88.1 ድምፂ ኤርትራ። 88.1 ድምፂ ኤርትራ፣ ካብ ከተማ ሃሊፋክስ ዝተሓላለፍ ዘሎ ድምፂ ኤርትራ ናዝ የማነ ይበሃል። ብምትሕብባር መስከረም.net፣ ስኒትና.com ከዓ ኣብ ኩለን ዌብሳይታት ትስማዕ ኣሎ። ነቶም ክቡራን ሰብ ዌብሳይታት ከዓ በዚ መንገዲ እዚ የቐንየለይ ይብል። ናይ ሎሚ ምሸት መደብና ኣብ ክልተ ዝተፈለየ ክኸውን ከሎ፣ እቲ ቀዳማይ ክፋል ብዛዕባ ሓደ መንእሰይ ጅግና ኤርትራዊ ስሩዕ ናይ ህዝባዊ ሓይልታት ኣብ ማእከል ከተማ ኣስመራ ኣብ ደንበ ጸላኢ ኮይኑ ምእንቲ ህዝቡን ሃገሩን ተሰውአ ክኸውን ከሎ፣ እቲ ካልኣይ ክፋል እቲ ገና ኣብ መደምደምትኡ ዘይበጽሐ ታሪኽ ናይቶም ጀጋኑ ፈዳይን ኣብ ኣስመራን ከባቢኣን ዝተፈጸመ ኣስደናቒ ታሪኽ ካብ ኣፍ ጅግና ሓውና ሕድራይ ፍስሃ ክንሰምዖ ኢና። ምናልባት ላይን እንተ ደኣ ሽግር ዘይፈጢሩ እውን፣ በዓልቲ ቤቱ ንኣቶ ብርሃነ እሳ ጅግና ኪኪ ጸጋይ ንቁሩብ ደቓይቕ ምሳና ክትኣቱ እያ ማለት እዩ። ክቡራን ሰማዕትና፣ የቐንየለይ ደጊመ ደጋጊመ እናበልኩ፣ እስከ ምስ ሕድራይ ጽቡቕ ንሰማማዕ ተለና ክፍትን። ኣቶ ሕድራይ ኣለኻ ዶ ብላይን? ኣለኹ መስመር። ጽቡቕ፣ ድምፅኻ እውን ሎምስ ጽቡቕ ዘላ ትመስል ኣላ። እዚ ጅግና ስሩዕ ናይ ህዝባዊ ግንባር ዝነበረ ወትሩ ካብ ኣፉ ዘይትፍለ ሓንቲ ቃል ነይራቶ። ንሳ ኸዓ "An Eritrean is never alone" እያ ትብል። ኦኬ፣ ኣቲና ኣለና። ናይ ብሓቂ ኤሪትራዊ ኣብ ዝኸደ ኸይዱ ኣብ ዘለዎ ቦታ ኮይኑ ንበይኑ ኣይነበረን፣ ንበይኑ እውን ኣይክኸውንን እዩ። ኤሪትራውያን ካብ ጫፍ ሱዳን ክሳብ ጫፍ ኢትዮጵያ ብስም ኤሪትራዊ ወገንን ዓሌትን ከይፈለዩ ንዝተኣስረ ኤርትራዊ ክበጽሑን ካብ ቤት ማእሰርቲ ተሓዋሒሶም ከውፅኡ ዝረኣኹ ኣነ ናዝ የማነ ናይ ዓይኒ ምስክር እየ። ነዞም ኩሎም ጀጋኑ ኣብ ድሕነት ኣሕዋቶም ዓብዪ ግደ ዝተጻወቱ ብሕልፊ ብሕልፊ እቶም ኣብ ኢትዮጵያ ዝነብሩ ዝነበሩ ኤርትራውያን ኣገናዕ ክብሎም ፈቱ። እዚ ጅግና ስሩዕ ክሳብ ለይቲ ሎም ሬስኡ ብግቡእ ሓመድ ዘይለበሰ ኣብ ሸዊት ዕድሚኡ ብኢድ ጸላኢ ዝተቐንጸለ ኣብ ማእከል ግቢ መሪር መግረፍትን ዝሕንኽ ተግባራትን ኣብ ልዕሊኡ በቲ ኣራዊታዊ ስርዓት ናይ ኢትዮጵያ ዝተፈጸመ እሞ ሓንቲ ምስጢር ከየሕለፈ በጃ የዕሩኽቱን ሃገሩን ህይወቱ ዝሃበ ብርሃነ ተስፋ ማርያም ባሊላ ይበሃል። ብርሃነ ተስፋ ማርያም ባሊላ ብ1978 ጁላይ 15 ጸላኢ ካብ መንጎ ደቁን እታ ዘፍቅራ በዓልቲ ቤቱን ኪኪ ጸጋይ ከም በጊዕ ብክልተ መንኩቦም ተሰኪሞም እዮም ኣብ መኪንኦም ዝደርበይዎ። ብርሃነ ምንም እኳ እታ ዝተሰዋኣላ ዕለት ክትፍለጥ እምበር ኣይትከኣል እምበር ሓደ ሩሕን ክልተ ቀነን ብዘይ ዕረፍቲ ኣብ መርመራ ከም ዝነበረ እሞ ብድሕሪኡ ከም ተሰወ ሓበራ ስለ ዘሎ ካብ ወርሒ ሴፕተምበር 1978 ከም ተሰወ እያ እትቁጸር። ካብዚ ተበጊሶ የዕሩኽቱን እቶም ምስኡ ስርዓት ዝነበሩ እሞ ብናቱ ጸዓትን ናይ በዓልቲ ቤቱን ድፍረትን ህይወቶም ዝደሓኑ ካብቲ ናይ ማህረምትን መግረፍትን ፈተነ ድሒኖም ንሜዳ ዝተሰለፉ እንተ ደኣ ብህይወቶም ሃልዮም ታሪክ ናይ ብርሃነ ታሪክ ናይ ኤርትራ ከም ምዃኑ ደው ኢልኩም ሎሚ ብመዓልቲ መበል 37 ዓመት ናይ ብርሃነ ማእሰርትን ቅትለትን እነኽብረላ እንዝክረላን ዕለት ስለ ዝኾነት፣ ብ902-494-2487 ደዊልኩም ንበዓልቲ ቤቱ ኪኪ ብርሃንን ንደቁ፣ ኣሚን፣ ኪኪ ጸጋይን ንደቁን ናይ መጸናንዒ ደገፍ ክትህቡ ይላቦ። ኦኬ፣ ኣቲና ኣለና፣ ተጸበዩና። ኣነ ንብርሃነ ወዲ ባዲላ ከም ወዲ ኣስመራ መጠን ብማዕዶ ደኣ እየ ዝርእዮ ነይረ እምበር ናይ ቀረባ ፍልጠት የብለይን። ከምኡውን ንበዓልቲ ቤቱ ኪኪ ጸጋይ ርእየያ ኣይፈልጥን፣ ኣብ ኤርትራ ኮነ ኣብ ስደት። ይኹን እምበር ክልተ ኣሕዋታ መተዓቢተይ እዮም። ሓንቲ ሓፍተይ እውን ንዓ መተዓቢታ ከም ነበረት ትሕብር። ናተይ ናይ ኪኪን ሌላ ናይ ቀረባ ግዜ ብኢሜይልን ቴሌፎንን ጥራይ እዩ። ንሱ ኸኣ ብዛዕባ እቲ ጅግና በዓል ቤታ ኢንፎ ክእክብ ስለ ዝደለኹ እዩ። ንብርሃነ የዕሩኽቱን መተዓቢቱን ብዛዕባ ኣፍልጦ ብርሃነ ዝተጻወቶ ግደ ኣብ ዓቕሚ ሃገርን ህዝብን ክሓቶም ከለኹ፣ ብርሃነ ከም ኩላትና መንእሰያት ኣስመራ ፈታዊ የዕሩኽቱን ንሽጉር ዝሕግዝን ተጻዋታይ ንጡፍ ብትምህርቱን ብስርሑን ደኣ እምበር፣ ብርሃነ ወዲ ባሌላ ንጡፍ ስሩዕ ተቓላቓሳይ ናይ ከተማ እዩ ዝብል ግምት ኣይነበሩናን ይብሉ። እዚ ከም ዝኣመሰለ ኣረኣእያ ኸኣ ንብርሃነ ብዘይ ጥርጥራ ንነዊሕ ዓመታት እቲ ውሽጣዊ ስርሒቱ ክከላኸለሉ ክኢሉ። ሓደ ካብቶም ጀጋኑ መተዓቢቱ ብጾቱ መዛውርቱን ክጠቅስ እንተ ደኣ ኮይነ፣ ጅግና ኣለም ጎይትኦም መስከረም ሌትናንት እዩ። ኣለም ምቕሉል ሰብ ምዃኑ መጠን ናተይ ታሪኽ ክንዲ ርብዒ ናይ ወዲ ባሊላ ኣይክኸውንን እዩ፣ ምስ ናይ ብርሃነ ታሪኽ ዝመዓራረ ኣይኮነን ይብል። ይበል እምበር ኣለም ጎይትኦም ኣብቲ ግዜ እቲ መምህር ብምንባሩ ምስ ብዙሓት መንእሰያት ክራኸብ ነጻ ስለ ዝነበረ፣ ብውሽጢ ግን ናይ ጀብሃ ስሩዕ ብምንባሩ ንብዙሓት መንእሰያት እንዳንቅሐን ንሜዳ ዝሰድድ ከም ዝነበረን ናይ ጅግንነቱ ሓበሬታ ኣሎኒ። 88.1፣ ወይዘሮ ኪኪ ኣቲኺ ዶ ኾን ትኾኒ? ኪኪ ኣቲኺ ዶ ኣለኺ? ኦኬ። ኪኪ ኣቲኺ ዶ ኣለኺ? ኦልራይት። እዞም ደዊልኩም ዘለኹም ኪኪ መሲሉኒ ትወኩም ኣለኹ፣ ግን ኣይኮንኩምን። ጸኒሕኩም ክትድውሉ ኣለኩም ማለት እዩ። እዞም ክልተ መንእሰያት እዚኦም ብሓንሳብ እናወዓሉ ካፑቺኖ ካፈላተ ክብሉ እናኣምሰዩ፣ እቲ ሓደ ናይቲ ሓደ ውሽጣዊ ስርሒቶም ከየዕለሉ እዮም ንነዊሕ ግዜ ብሓንሳብ ዕርክነቶም ዝቐጸሉ። ፕሊስ፣ እዞም ትድውሉለይ ዘለኹም ሓንሳእ ኢንትሮ ምስ ገበርኩ እንተ ደወልኩም ይሓይሽ፣ ኣብ መንጎ ኢንተራፕት ስለ ትገብሩ ዘለኹም። ይኹን እምበር ይግምት እዞም ክልተ ኣዕሩኽ እዚኣቶም ውሽጣዊ ርሒሶም ኣይገላለጹ ደኣ እምበር፣ እቲ ናይ መን እቲ ሓደ ምስ መን ከም ዝርሕ ናይ ማይ ውድብ ምዃኑ ፍሉጥ እዩ ነይሩ፣ ይፈልጡ ነይሮም ምኾኑ እዮም። Hopefully ኪኪ ክትኮኒ። Yes, ኪኪ። Okay, sound there. ብርሃነ ተስፋማርያም ባሊላ። ካብቲ ዓበይቲ ዕማማት ዝሰርሖ ምብጻሕ ጽሑፍ፣ ብረት ምሕባእ፣ ብምስጢር ጽሑፍ ምዝርጋሕ፣ ብመንገዲ ሬድዮ ኸዓ ምስ ሜዳ ወይም ኣብ ከተማ ዝነብሩ መሳርሕቱ ተራኺቡ መንእሰያት ንሜዳ ይሰድድ ከም ዝነበረ ይትረኸሉ። ኣብ ኣከባቢ 75 ጀነራል ጎይትኦም ካብ ቤት ማእሰርቲ ከም ዘየምልጡ ፍሉጥ እዩ ነይሩ። ጀነራል ጎይትኦም ናይ ህዝቢ ኤርትራ ቫንጋርድ ብምዃን ጦር ህዝቢ ከባሳበሱ ከለዉ ናይ ፖሊስ ስራሕ እዩ፣ እዚ ናይ ጦር ስራሕ ኣይኮነን እንዳበሉ ናይ ከተማ ናህና ጉዳይ እዩ ብምባል ንብዙሓት መንእሰያት ዘድሓኑ ጅግና ሰብኣይ እዮም። ኣቶ ይትባረክ ገብረትንሳኤ ኣብዚ ቀሪቡ ኣብቲ ባር ጎንደር ዝተፈጸመ ስርሒት ጸብጻብ ክህብ ከሎ ነቲ ኩሉ መንእሰይ ኣብ ሲነማ ዳንተ ስጋዕ ባቢሎን ጦር ከርዲኖሞ ኣብ መመኪኖም ክጽዕንዎ ከለዉ ጀነራል ጎይትኦም እዮም ፖሊስ ሒዞም ምስ ጦር ፊት ንፊት ተጋጢሞም ንብዙሓት ኤርትራውያን ካብተን መካይን ናይ ጦር ኣውሪዶም ዘድሓንዎም ይብል። እዞም ጅግና ሰብኣይ እዚኦም ታሪኾም ሰፊሕን ገፊሕን ስለ ዝኾነ ኣብዚ ይሓልፎ። ይኹን እምበር ነዚ ምስጢር እዚ ማለት ጀነራል ጎይትኦም ክእሰሩ ምዃኖም ፍሉጥ ስለ ዝነበረ እዚ ስሩዕ ናይ ህዝባዊ ሓይልታት ነቶም ስሩዕ ናይ ጀብሃ ዝነበሩ ክሕዝዎም ምዃኖም ምስ ሰምዐ ሃጽ እናበለ ንገዛ እንዳ ጀነራል ቀጺሉ ኸዓ ገዛ እንዳ ኣለም ወዶም ህይወቶምን ንኸድሕን ዝተሓንበበ። ስዉእ ብርሃነ ኣብ እንዳ ጀነራል ምስ ከደ ንሶም ንሜዳ ከም ዝወጹ ብመንገዲ ጀብሃ፣ ኣለም ግን ኣብ መንደፈራ ኣሎ ምስ በልዎ ብዓይነይ ከይረኣኽዋ ኣይእመንን እየ ብምባል መኪንኡ ኣልዒሉ ብሎኮ ናይ ኢትዮጵያ ሰጊሩ እዩ መንገዲ ዓዲ ህዝባይ ምስ ዓርኩ ኣለም ጎይትኦም ፈዳይን ናይ ጀብሃን ተራኸቡ። ኣለም እቲ ዓርኩ ብርሃነ ክሳብ ኣብዚ ምእንትኡ ኢሉ ምምጽኡ ክሳብ ለይተ ሎም ይዝክሮ ይብል። ብርሂን ዓርከይ፣ ሕጂ በዚኣ ጌርካ ንሜዳ ቀጽል ምሳና። እንተ ተመሊስካ ክትእሰር ኢኻ። ብርሃነ፣ ዘይወዳእክዎ ዕማማታት ስለ ዘለኒ፣ ንስኻ ቀጽል፣ ኣነ ክምለስ እየ ኢሉ ተበገሰ። ኣለም ነታ ጽብቕቲ ናይ ብርሃነ መኪና ክዝክር ከሎ፣ እታ ሽዓ መዓልቲ መኪና ናይ ብርሃነ ዶሮናን ጭቃን ተለፊጣ እንታይ ምዃና ኣይትፍለጥን ነበረት ይብል። ኣብ መንገዲ ነስመራ ክምለስ ከሎ፣ ኣቦኡ ንብርሃነ ኣቶ ተስፋማርያም ባሊላ ይደልይዎ ስለ ዝነበሩ፣ ኣብ መንገዲ ተራኺቦም፣ "ብርሂን ወደይ፣ ብሎኮ ጥሒስካ ከም ዝሓለፍካ መኪናኻ ተራእያ እያ። በዚ ጌርካ ኪድ ንሜዳ" እንተበልዎ፣ "ኣይፋልን ኣቦ፣ ቀዳማይ ነገር ናተይ ምህዳም ብዙሕ ሽግር ኣብ ልዕሊ ብጾተይ ከምጽእ ይኽእል እዩ። ብዓቢኡ ኸኣ ነታ ዘፍቀራ ኪኪ ጸጋይ ማሕላ ናይ መርዓ ስለ ዝሃብክዋ ማሕላይ ኣይሰብርን እየ። ዝመጸ ይምጻእ ቃለይ ከሰበርኩ ንዓብ መስመራ ክምለስ እየ" ኢሉ ነስመራ ተመለሰ። It is so romantic as well. It shows how Berhane was consumed between love of his girlfriend and love of the country and the well-being of his people. It's so, so romantic. ናይ ሎሚ ምሸት ታሪኽና በቲ ሓደ ወገን ይርድኣኒ ንቤተሰብ ሓዘን ክስምዖ እንከሎ፣ በቲ ሓደ ወገን ከኣ ክልተ ፍቑራት ንዝመጸ ይምጻእ ኢሎም ብሓንሳእ ኣብ ቃልሲ ምሕዋሶም እዩ። ኪኪ ኣብ መጨረሻ ኣብቲ ቃልሲ ናይ ህዝባዊ ሓይልታት ከም ትሕወስ ገይርዋ እዩ ብርሃነ። ክቡራን ሰማዕትና፣ ካብዚ ንንየው ዝገልጾ እቲ ኣሰቃቂ ዘጸይፍ ምርመራ ኣብ ልዕሊ ጅግና መንእሰይ ዝተኻየደ ግራፊክ ስለ ዝኾነ፣ ንዓይ እውን ኣብ ኤር ክገልጾ የስክፈኒ፣ ኣይክገልጾን ከኣ እየ። እታ ጸላም ጁላይ 1978 ንብርሃነ ክኣስርዎ ምስ መጹ፣ ንበዓልቲ ቤቱ ሕሹኽ ኢሉ፣ "ሓደራ ደቅና፣ ኣብ ድሕሪ ቴሌፎን ጽሕፍቲ ቁጽሪ ኣላ፣ ደዊልኪ ንኣለም ብርሃነ ተታሒዙ በልዮም" ኢልዋ እዩ ዝተፈልየ። እታ ጅግና በዓልቲ ቤቱ፣ እቶም ኣሰርቲ ምስ ከዱ፣ ከምታ ዝበላ ቴሌፎን መልእኽቲ ምስ ኣመሓላለፈት፣ እታ ምልእቲ ጋንታ ናይ ውሽጢ ምስኡ ትሰርሕ ዝነበረት፣ ካብቲ ማእሰርትን መግረፍትን ናይ ብርሃነ ኣምሊጣ ኒበዳ ዝኣተወት። በዚ ኣገናዕ ጅግና ሓፍትና ኪኪ። ይርዳእኒ እዩ፣ ክንደይ ጀጋኑ ከም ብርሃነ ዝኣመሰሉ፣ ክንደይ ኣዴታት ከም ኪኪ ዝኣመሰላ ሰብኡተን ብኢድ ጸላኢ ዝተቐትሉ፣ ሎም መዓልቲ ምሳና ይስምዓ ከም ዘለዋ። ታሪኽ ናይ ብርሃነ ደኣ ኣቴንሽን ናባና ስለ ዝመጸ ደኣ እምበር፣ ታሪኽኩም ታሪኽ ናይ ኤርትራ ስለ ዝኾነ፣ ብዘየገድስ ናይ መን ውድባት ኢኹም ኣብዚ መጺኹም ታሪኽኩም ክትገልጹ ኩሉ ግዜ ኣደጋጊመ ይዕድም ኣለኹ። ሓደ ኢትዮጵያዊ ምስ ብርሃነ ባሊላ ተኣሲሩ ዝነበረ ጸብጻብ ክህብ እንከሎ፣ እቲ ኣብ ልዕሊ እዚ መንእሰይ እዚ ዝተወስደ ዓራዊታዊ ናይ ምርመራ ስጉምቲ ኢትዮጵያዊ ምዃነይ የሕፍረኒ፣ ክሳብ ግዜ ሞተይ ከኣ እቲ ሕፍረት ተሰኪመ ክቕበር እየ ይብል። ከምቲ ንሱ ዝበሎ፣ ድሕሪ እቲ ከም ከብቲ ንጥንቅልዒት ኣንጠልጢሎም ከብዲ እግሩ ምግራፍ፣ ኣብ ርእሱ ከም ተመን ምጭፍጫፍ፣ ካልእ ዓበይቲ መግረፍትን ኮታ እቲ ኩሉ እከይ ተግባራት ፈጺሞም ካብ ብርሃነ ሓንቲ ቃል ምስ ሰኣኑ ይብል። ንጽፍሪ ኢዱ ብፒንሳ፣ ንጽፍሪ ኣጻብዕቲ እግሩ ኸኣ ሓደ ብሓደ እናመሓቑ፣ የት አሉ? እነማን ናቸው ወንበዴዎቹ ጓደኞች? ተናገር። እቲ ቆራጽ ጅግና ብርሃነ ግን ፈጺሙ ኣቕበጾም ይብል። በዓልቲ ቤቱ ጅግና ኣደ ክልተ ደቁ ኪኪ ጸጋይ፣ ደሃይ ናይ ብርሃነ ክትፈልጥ ኣብ ዘይኣተወቶን ኣብ ዘይባሕተረቶን ቤት ማእሰርቲ ኣይነበረን። ኣብዚ ኣሎ ኣብ ዝበልዋ ስልጣኔታት ተሰኪማ ካብ ሓደ ቤት ማእሰርቲ ናብ ሓደ ግዜ ቤት ማእሰርቲ ክርተት ክትብል ከላ ዝረኣይዋ ምስክሮም ይህቡ። ሓደ ካብቲ ምስኦም ተኣሲሩ ዝነበረ ጅግና ኤርትራዊ ብህይወቱ ዘሎ በረኸት ኣብርሃም መኮንን ክገልጾ ከሎ፣ ኣነ ምስ ብርሃነ እየ ኣብ ሓንቲ ቤት ማእሰርቲ፣ ቅድም ኣብ ግቢ፣ ደሓር ናብ ሰምበል፣ ተመሊስና ናብ ግቢ። ኣነ ምስ ካልኦት ብጾት ቮለንቲር ኮይንና መታን ንፋስ ንኽንረክብ መሬት ሽቓቕ ምግቢ ከነቋቑም ፍቓድ ስለ ዝተዋህበና ክንሰርሕ ጀመርና ይብል። ኣብዚ ግዜ እዚ እየ ኣነ ንብርሃነ ተሰኪመ ንሽቓቕ ክዳውንቱ ምቕያር ዝሕግዞ ዝነበርኩ። ምኽንያቱ ካብቲ ሕሱም መግረፍቲ ዝተላዕለ ብርሃነ ክንቀሳቐስ ይኽእል ኣይነበረን ይብል። ባዕለይ ከም ህፃን ሓዚለ እየ ዘመላልሶ ነይረ። ኣብዚ ግዜ እዚ ዘይርስዓ ናይ ብርሃነ ስልጣንያ ምግቢ ሒዛ እትመጽእ ዝነበረት ኣርባዕተ ስልጣንያታት ብደረጃ ብሓንሳእ ላዕልን ታሕትን ዝተራገባ፣ ዝተፈላለየ ምግቢ ብዝሕ ዝበለ ብበዓልቲ ቤቱ ዝተላእከ ይመጽእ ነይሩ ይብል። ኣነ እየ ተቐቢለ ዘብጽሖ ነይረ። ኣብ ሓደ ግዜ ስፓይናል ኮርድ በንጢሶም ኣብ ዓረብያ ከም ጓሓፍ ጽዒኖም ኣብ ግቢ ዝረሸንዎ። ካብዚ ንደሓር ንበዓልቲ ቤቱ ብርሃነ ከም እተሰውአ ንምፍላጥ፣ እቲ ዝመጽእ ስልጣንያ ምግቢ ከይተተንከፈ ከም ዝምለስ ጀሚረ። ተስፋ ይገብር ኪኪ በዓልቲ ቤት ተረዲኣ ክኸውን ይብል። ኣነ ኸኣ እቲ ብርሃነ "An Eritrean never is alone" ዝብል በዚ ጅግና በረኸት ይምስክር። በረኸት ኣብ ውሽጢ ቤት ማእሰርቲ ምስ ጸላእ እንከሎ እዩ ንበዓልቲ ቤቱ ብመንገዲ ናቱ ገይሩ ክርድኣ ዝፈተነ። ኪኪ እውን እወ ተረዲእኒ እዩ ትብል። 88.1 ድምፂ ኤርትራ። ንዓይ እውን ነዚ ግፍዒ እዚ ክገልፆ ከለኹ ከቢዱኒ። ኣብ ልዕሊ መንእሰያት ኤርትራውያን ዝተፈጸመ ግፍዒ መረሲኦም ኣብ ግቢ ዝተቐብረ ክንደይ ኣዴታት፣ ክንደይ ህፃናት ሬሳ ናይ ቤተሰቦም ብግቡእ ሓመድ ዘይለበሰ ክንደይ ኮን ይህሉ? ማእለያ የብሎም። ክንደይ እኖታት ኣሓትን ውላዳትን እዮም ብግቢ ክሓልፉ ከለዉ፣ ኣቦኻ፣ ሓፍትኻ፣ ሓውኻ እኮ ኣብዚ ተቐቲሉ፣ ክሳብ ሕጂ ረሲኡ ዘይተረኸበ እናበላ ኣብ ዝሓለፋሉ ግዜ ንብዓተን ዛሕ እንዳበላ ዝሓልፋ። ክግምቶ የጸግመኒ እዩ። ክንደይ ኣዴታት እየን ቃል ኪዳነን ብምኽባር as a single mother ደቀን ከዕብያ ክርትት ዝበላ። እዚ እውን ንምግላጹ ዘሸግር እዩ። እቲ ሓቂ ግን እዘን ኣዴታት እዚኣተን ጀጋኑ ምዃነን ጥራይ እዩ ዝርድእ። ኪኪ ጸጋይ ቃልሳ ኣብ ዝለዓለ ደረጃ እያ ወሲዳቶ። ድሕሪ ነጻነት ንኤርትራ ካብ ስደት ተመሊሳ ንመንግስቲ ኤርትራ ፍቓድ ክወሃባ ሬሳ በዓል ቤታ ንክትፍሕትር ምስ ሓተተት፣ መንግስቲ ን24 ሰዓት ኣፍቂዱ ናውትን፣ ከምኡ እውን ሓገዝ ናይ ሰብን ብምሃብ ኪኪ ኣዕጽምቲ ናይ ሰብኣያ ክትኣሪ ኣብ ግቢ ከም ጽልልቲ ትፍሕትር ነበረት ይብሉ። ብዙሓት ሓለፍቲ መንገዲ እንታይ ዝኾነት እያ እዛ ሰበይቲ እዚኦም ኢሎም ክሓቱ ከለዉ፣ ኣዕጽምቲ ናይ ሰብኣያ ቀደም ዝተቐብረ ክትረክብ እያ ትፍሕትር ዘላ ምስ በልዎም፣ ተማሃራይ መጻሕፍቱ ኣብ መንገዲ፣ ሰራሕተኛ ብሽክለታቱ ኣብ ጸግዒ ገይሮም ምስ ኪኪ ሓቢሮም ሓገዞም ዘበርከቱ። Again, an Eritrean never is alone. It's true. ይኹን እምበር ድሕሪ ናይ ነዊሕ ዓመታት እቲ ሬሳ ክርከብ ኣይተኻእለን። ዝተፈላለየ ኣዕጽምቲ፣ ኢድ፣ እግሪ፣ ክሳድ ብዘይ ርእሲ ጥራይ ምስ ኮነ፣ እሞ እቲ ናይ ፍቓድ ሰዓታት ከኣ ስለ ዝኣኸለ፣ ዓጽሚ ንፌሻል ኮንስትራክሽን ወይ ከኣ ደንታል ክትረክብ ስለ ዘይከኣለት፣ ኣብዚ እቲ ስራሓ ትውድእ። ጅግና ኪኪ ግን ተመሊሳ፣ ንሓለፍቲ ከይዳ ባንዴራታት ክወሃባ ፍቓድ ሓቲታ ምስ ተዋህባ፣ ነቲ ኩሉ ኣዕጽምቲ ናይ ዝረኸበቶ ኣብ ባንዴራ ኤርትራ ቋጺራ፣ ኣብ ሓደ ዓቢ ጉድጓድ ፍሒራ ቀበረቶ። ኪኪ፣ እስኻትኩም ጀጋኑ ኢኹም በለቶ። ካብ ኪኪ እቲ ዘሎ ስርዓት ዓቢ ትምህርቲ ክመሃር ይግባእ። እዞም ኩሎም ኣብ ግቢ ተቐቢሮም ዘለዉ ሰባት፣ መንግስቲ ኤርትራ ዓቢ ጋህሲ ኣብ ውሽጢ ግቢ ፈጢሩ፣ እዚ ሲቪላውያን እዚኣቶም ብኢድ ጸላኢ ዝተቐትሉ ጀጋኑ ኤርትራ መዘኻኸሪ ተባሂሉ ኣብ ሓደ ዓቢ ጋህሲ እንተዝቕበሩ ክንደይ ኮን ጽቡቕ ነይሩ። ጋህሲ መበለይ ከኣ፣ እዞም ሰባት እዚኣቶም ዝተፈላለየ እምነት፣ ዝተፈላለየ ሃይማኖት ዘለዎም ብምዃኖም፣ ኣብ ሓደ ዓቢ ጋህሲ ክቕበሩ ከለዉ፣ ናይ ወለዲ ናይ ሕልና ቅሳነት፣ ናይ መወቲ ከኣ ዕረፍቲ ምኾነ ይብል። ታሪኽ ናይ ኪኪ ብርሃነን ናይ ኪኪ ጸጋይን ብርሃነ ተስፋማርያምን ብሓደ ወገን ሓዘን፣ ብሓደ ወገን ከኣ ጅግንነት፣ and so romantic እዩ። ኪኪ ሓፍትና ን37 ዓመት ሓደራ ናይ ብርሃነ ሓዚልኪ፣ as a single mother፣ ሓደራኺ ከይጠለምኪ፣ ንደቅኺ ደቂ ብርሃነ ኣብ ዝለዓለ ደረጃ ትምህርቲ ብምብጻሕኪ ኣድናቖተይ ወሰን የብሉን። ከምኡውን ንኹለን ኣዴታት ከምቲ ናትኪ ተመሳሳሊ ሽግር ዝተሳገራን ዝሳገራ ዘለዋን ኣድናቖተይ ወሰን የብሉን። እምበኣር ካብ ሕጂ ንየው ታሪኽ ናይ ብርሃነ ታሪኽ ናይ ህዝቢ ኤርትራ ስለ ዝኾነ ብሓጎስ ደኣ እምበር ብሓዘን ክግለጽ ከም ዘይብሉ፣ ደቅኺ ደቂ ክልተ ጀጋኑ ምዃኖም ኣሚንኪ፣ ሓዘን ተሪፉ ብሓጎስ ክትጻወቲ ይመባጽዓኪ። ኣብ ሓደ ግዜ ንቲቲ ስልኪ ደዊለ ብዛዕባ ኢንፎርሜሽን ናይ ብርሃነ ክድውል ኢለ ምስ ደወልኩ፣ ኪኪ ነታ ድምጺ ናይ ብርሃነ ኢንፎርሜሽን ሰሚዓ ሕንቕንቕ እናበለት ብብኽያት እንታይ ትብለኒ ከም ዝነበረት ክሰምዓ ኣይከኣልኩን። ኣብ መጨረሻ ግን ትብለኒ፣ ናዝ ብርሃነ ዕድኡ ከይከፈለ እዩ ካብ ዝተሰውኡ። Honestly, I didn't know what she was talking about at that time. እንታይ ኢኺ ትብሊ ዘለኺ እንተበልኩዋ፣ ንብርሃነ ሓንቲ ሳዕስዒት እውዶ እየ። ኪኪ ከም ዝበለቶ፣ ኣብቲ ግዜ እቲ ኣብ ኣስመራ ሲዲ ዝበሃል ኣይነበረን፣ ጂራ ዲስኮን ቴፕን እዩ ነይሩ። ብርሃነ ካብ ስራሕ ምስ መጸ ድራር ሰሪሓ ሙዚቃ ንክልቲኦም ክኸውን ኢላ ዝመረጸታ ኣብ ቴፕ ቀሪባ ትጸንሖ። ብርሂን ትብሎ፣ ሎሚ ምሸት ሕጂ ከም እትዘራረባ ገይረ ክዛረብ ክፍትን እየ። ሎሚ ምሸት ድሕሪ ዳር ክንስዕስዕ ኢና ብሓንሳእ። ኣብ ገዛ እዩ እዚ። ብርሃነ ኸኣ በቲ ልዙብ ጠባዩ፣ ሕራይ በሊና፣ እተን ባትሪ እሞ ሃበና ሓንሳእ ናብዚኣ ክሰምዓለን፣ ድሓር ክንስዕስዕ ኢና ኢሉ ነተን ባትሪ ኣውጺኡ፣ ሓንሳእ ዶቸ ቨለ፣ ሓንሳእ BBC ብዛዕባ ናይ ሃገር ጉዳይ ክሰምዕ፣ ከምኡ እውን ኣብተን ሬድዮ ዝነበርኦ መራኸቢ ምስ ዕረኽቱን ምስ ብጾቱን ኣንደርግራውንድ ንኽራኸብ፣ እታ ሙዚቃ እውደ ትብል ዘላ ከይሳዕስዓ ካብዛ ዓለም ተፈልዩ። ኪኪ ብርሃነ ድሕሪ ሕጂ፣ ኪኪ ጸጋይ፣ I'm sorry፣ ድሕሪ ሕጂ ንብርሃነ ተስፋማርያም ሙዚቃ ኣይክትእውድዮን ኢኺ። እታ ን37 ዓመት ይእውደ እየ፣ ከይኣጻወተኒ እዩ ካብዚ ዓለም ተፈልዩ ትብልያ ዝነበርኪ፣ ንኦ እምበኣር ሕጂ ደቅኺ ምሳኺ ሃልዮም ብሓንሳእ ተሲእኩም to the memory of the hero ብርሃነ ተስፋማርያም and his beloved wife. ኣብ ላይን ኣቲኹም ዘለኹም ክትጽበዩ እንተ ደኣ ኾንኩም፣ ድሕሪ ናይ ኪኪ ዘረባ፣ ድሕሪ ናይ ሕዝራይ ኢኹም ትኣትዉ ወይ ከኣ መሊስኩም ደዊልኩም እተዉ። 88.7 CKDU Voice of Eritrea። እዚኣ እምበኣር እያ እታ ሙዚቃ ን37 ዓመት ኣብ ሓንጎልኪ ትነብር ዝነበረት። Hopefully ኪኪ ሓፍትና በዚኣ ጌርኪ እቲ ቻፕተር ናይ ሓዘን ናይ ጓሂ ክትዓጽውዮ ተስፋ ገብር። እተን ኩለን ኣንስቲ ስዉኣት ከማኺ ሎም መዓልቲ ሰሚዐን፣ ከምኡውን ሰብኡተን ወይ ናይ ሰብኡተን ህይወት ብኸንቱ ከም ዘይጠፍአ በጃ ሃገርን በጃ ህዝብን ከም ዘዕረፉ፣ ንሕና እውን ሳልኦም ከም ዝኾምና ነስተንፍስ ዘለና ኣሚንኩም፣ ካብ ለኒንዮ ብጓይላ ደኣ እምበር፣ ጀጋኑ ከም በዓል ብርሃነ ተስፋማርያም ብሓዘንን ብስቓይን ክዝከሩ የብሎን። Thank you very much, Voice of Eritrea. I'll let Kiki for few minutes. ኪኪ ኣለኹ ዶ? ኣለኹ። እምበኣር ሕጂ ንቁሩብ ደቓይቕ ንዓኺ ክህበኪ እየ። Thank you. ሰላም ናዝ፣ ሰላም ሕድራይ። ኪኪ ጸጋይ ይበሃል፣ ብርሃነ ተስፋማርያም በዓል ቤተይ እዩ። ኣቐዲመ ብስመይን ብስም ደቀይን ብሽም ስድራይን ናይ ሙሉእ ልብና ምስጋና ከቕርብ ይደሊ። ድሕሪ 37 ዓመታት ተጋዳላይ ሕድራይ ፍስሃን ናዝን ብናትካ ሬድዮ ሾው CKDU 88.1 FM ንብርሃነን ከም ብርሃነን ምዝካርኩም ኣነን ደቀይን ከመይ ከም ነመስግነኩም ይጠፍኣና፣ ቃላት ይሓጽረና። ሓቦኛታት ተጋደልትና ኣድራሻኦም ሜዳ ኤሪትራ ዝነበረ፣ ጀጋኑ ከም ብርሃነ ድማ ኣድራሻኦም ኣብ መንጎ ኩላሊት ጸላኢ እዩ ነይሩ። ናታትኩም ዓይንን እዝንን ኮይኖም ናብ ዓወትን ናጽነትን መሪሖምና። ብርሃነ ፈታዊ ዓዱ፣ ፈታዊ ደቁ፣ ፈታዊ ኣዲኡ ወላዲቱ ወይዘሮ ኣበባ፣ ፈታዊ ተኣነን ምሱን ዝመስረትናያ ሓዳር እዩ ነይሩ። ከምኡ እውን ብርሃነ ፈታዊ ድኻ እዩ ነይሩ። ገንዘብ ይሓጽሮም ይኸውን እምበር ካብ ድኻ ብዙሕ ክንመሃር ንኽእል ኢና ይብል ነይሩ። ኣብ ናይ ጀነራል ጎይትኦም ምውጻእ ዝነበሮ ተራ ክገልጸለይ ከሎ፣ ከምኡ እውን እታ ራድዮ ሒዙ ኣብ ክሽነና ኮፍ ኢሉ ጽን ኢሉ ናይ ሻዕብያ ወረ ክሰምዕ ከሎ ይዝከረኒ። እንታይ ኢለ ሓቲተዮ፣ ብርሂን ናይ ሓርነት ኣባል ዲኻ ወይስ ናይ ሻዕብያ? ምስታ ጽብቕቲ ፍሽኽትኡን እታ ትዕግስቲ ዝመልአታ ድምጹን ብርሃነ እንታይ መሊሱለይ? ኣነ ኣባል ኤሪትራ እየ። ዕላማና ሓደ፣ እዛ ንፈትዋ ዓዲ ሓንቲ እያ። ድሕሪ 37 ዓመታት ናይ ብርሃነ እምነትን ትምኒትን ከይንርስዖ ተስፋ ኣለኒ። ንደቅና እውን ሓንቲ ዕላማና ነዛ ሓንቲ ኤሪትራ ዓድና እንዳበልኩ የዕብየዮም። ሕድራይን ናዝን ናይ ብርሃነ ሓደራ ስለ ዘኽበርኩም፣ ሓቦኡ እንዳመስከርኩም፣ ናይ ዘለኣለም ዕዳ ከም ዘለኒ ይነግረኩም። ከምኡ እውን ነቶም ምስ ብርሃነ ተኣሲርኩም ዝነበርኩም ከም በረኸት ኣብርሃም፣ ብወዲ መኮነን ዝፍለጥ ኣብ ኣትላንታ ዝነብር፣ ናብ ብርሃነ ለገሰ፣ ወዲ ዋና ሆተል ለገሰ ኣብ ቪርጂንያ ዝነብር፣ ንቑስልኹም ከይሓከምኩም ኣብታ ጸልማት ቤት ማእሰርቲ ንብርሃነ ዝተኸናኸንኩም፣ ኣነን ደቀይን ናይ ዘለኣለም ምስጋና እንዳቕረብና፣ እንቋዕ ደሓንኩም፣ ጻዕዳ ይጽናሕኩም ንብለኩም። ናይ ብርሃነን ከም ብርሃነ ማእሰርቲ ዝረኣኹም ንኽትዛረቡ ብትሕትና ይልምነኩም። ምስክርነትኩም ንሃርፎ፣ ንጽበዮ፣ ምእንቲ ኣብ ታሪኽና ክጸሓፍ። ጨካን ጸላኢ ናይ መቓብር ብርሃነ ሓበሬታ ኣይገደፈልናን። ይኹን እምበር፣ ኣነ ንደቀይ ዝብሎም፣ መቓብር ኣቦኹም ኣብ ሩባ ባርካ፣ ናብ ሩባ መረብ፣ ካብ እምባሶራ ጎቦ ናብታ ቀያሕ ባሕርና እዩ ዝርከብ። ኩለን ባንዴራታትና ኣብ ነጻ ንፋስ ኤሪትራ ዘንበልብላ ናይ ኣቦኹም መቓብር እየን ዘመልክታ። ኮሎኔል ዘነበ ንብርሃነ ክንደይ ግዜ እዩ ሃዲንዎ። ድሕሪ ናጽነትና ኣብ መቓብር ኮሎኔል ዘነበ ኣብ ኣዲስ ኣበባ ከይደ እዚ መልእኽቲ እዚ ነገርክዎ። ዓጽሚ ብርሃነ ኢኻ ሴርካ እምበር ናይ ብርሃነ ዓወት ጠጠው ክተብሎ ኣይከኣልካን። ኣምላኽ ነታ ትጽበየካ ዝነበረት ፍርዲ ኤሪትራ ቀዲሙና ኢለዮ። ክብረት ይሃብኩም እንዳበልኩኹም ሓጻር ምስጋና ብእንግሊዝኛ ከቕርብ ምደለኹ። Go ahead. እቶም ጽቡቓት ደቅና ትግርኛ ይሰምዑ እዮም እሞ፣ ግን እታ ቋንቋና ብደንቢ ስለ ዘይመልክዋ፣ እታ ኣነ ብዛዕባ ኣቦኦም ዝብሎም ምስቲ ንስኻትኩም ዝመስከርኩምሉ ጅግንነቱ ምእንቲ ከዛምድዋ ብእንግሊዝኛ ሓጻር ምስጋና ከቕርብ ኣፍቅዱለይ። Go ahead, go ahead. Yeah, Thank you. Go ahead. Thank you. Hedrai and Naz, on behalf of my children, my family, and my friends, I would like to thank you both for remembering Berhane and all Eritreans like him that died for our freedom. Berhane lived his short life while fighting from inside the belly of the enemy. He was the eyes and the ears to all our fighters, such as you, Hedrai, and my own brother and sister. It took 37 long and lonely years for my children to hear a testimony to their father's courage. It was indeed lonely. Not a day passes by that an echo of my family would, my life, I repeat this, not a day passes by that an echo of my life with Berhane does not cross my mind. The kids and I realize the everlasting power of his love for us. Berhane helped me navigate the unknown, often rocky waters of single parenthood. When I have a question, Berhane is my frame of reference. I will forever remember Berhane's sad eyes when the Ethiopian security forces took him away. He just looked around our house as if he tried to absorb the life him and I built within. Exile can pile hatred and frustration in our hearts, but let us always remember what Berhane said, quote, "An Eritrean is never alone," end of quote. Today, Hedrai and Yunaz proved that Berhane is always right. Berhane is a man who lived with dignity and died for dignity. Allow me the grammar paradox. I say is, for by doing so I can keep him alive. Hedrai, you are a living legend. I hope one day my children and my entire family will meet with you and have the honor to shake your hand. Naz, your show is opening doors and paving the way to make us learn, understand, and write our history's event. I also hope my family will be able to meet with you as well. I leave you with a smile, all while telling you that my first grandson is named after Berhane. You see, the legacy keeps going. Thank you much. Thank you. I know it's a very painful, but now, as you say, you leave us a smile. Also, we leave you with a smile, and we don't give turn to other people. Thank you for talking with us and sharing the pain and agony of your life. Have a good day. Thank you. ኦኬ፣ ኣብ ላይን ዘለኻ ቅድሚ ሕድራይ ሓደ ሰብ ኣለኻ። ደሓን ሕድራይ ክእትወ። መን ክብል ኣብ ላይን ጽበ ዘለኻ? ኣነ ድየ ዝናስ? ያ፣ መን ክብል? ያ፣ ኣነ ግርማ እየ፣ ካብ ራክቪል እየ ዝድውለልካ ዘለኹ። ካበይ? ካብ ራክቪል ሜሪላንድ። ኦኬ፣ ብዛዕባ እዚ ንዛረቦ ጽናሕና ድዩ? እወ፣ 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 ብዛዕባ እዚ ጽናሕና። እወ፣ እወ። ኣነ ናዚ እንታይ ምስልካ፣ ብርሃነ ኣክቹዋሊ ኣይፈልጦን እየ፣ ግን ሌላ ኣለኒ። ሌላይ ድማኒ ኣብ ምንታይ ይመስለካ፣ ኣብ ናይ ኣቦኡ ጽዕነት ማኪና ገለ በዚ ናይ ቋንቋና ሸቃሎ ገይረ ክነግረካ፣ ጋቢና ድወርደሉ፣ ሞተረ ድወርደሉ፣ ቻሲ ድማ ሪንፎርሳር ድግበረሉ ገለ ቦታ ጋራጅ ኣብኡ እየ ዝፈልጦ። ኤቭሪ ናው ኤንድ ዘን እመጽእ ነይሩ። ሕጂ ሓንቲ ካብተን ንዓይ ድመሰጠኒ፣ ብቐዳማይ እኳ ሕድራይ ትንክፍ ኣቢልዋ ነይሩ። ብደገ ክትሪኦ ከለኻስ ናይ ፖለቲካ ተገዳስነት ዘለዎ ይመስል እዩ ገለ ኢሉ። I think what he meant is, of course, in our society, the offspring of the haves, they couldn't care less about politics ከምኡ ዝበሃል ኣሎ። ነቲ ሽኩን ነቲ ሓፋሽ ህዝቢ እዩ ገለ ገለጽ ነይሩ። But ብርሃነ ዲፋይ ዝገበራ ነገር እንተልያ ግን ነዚኣ እያ። You don't have to be poor to seek freedom. And I always respect። ሕጂ እንታይ ሪኦ ነይረ ምስለካ፣ ኣብተን ማካይና ተጻዒኑ ሲ፣ ኮምፕላሲዮን ገይሩ ካብታ ሆንዳ ሲቪክ፣ ናቱን ናይ ብጸይቱን እያ ከምኣ ማኪና ትሕዝ ከማን ካብኡ ትሕዝ ኣይትመስልን እያ እታ ማኪና። I can tell he was a romantic, but I didn't know he was a man of family on my way. ሕጂ ኮምፕላሲዮን ተጻዒኑ ተኸዲኑ ሲ ኣብኡ ፈሓማት ገለ መለ ገለ ክውዕል። ሄሎ። ሓንሳእ ጽናሕ ኣቲኻ፣ ሓንሳእ ሰብ ኣትዩ ይዛረብ ኣሎ፣ ተጸበ። ሰማዕኒ ኣላ? ሄሎ። በረኸት እየ። በረኸት፣ ተጸበየና ሓንሳእ ስጋዕ ዝዛረብ ዘሎ ክውድእ። ኣብ ላይን ኣቲኻ ኣለኻ። ኦኬ። እሺ። ቀጽል ግርማይ። ኣረ፣ ሕጂ እቲ በረኸት ሲ ንዓይ ከም ንእሽተይ ኣነ 54 ሞትሎ እዩ ዓብዪ ብርሃነ ናይ መዘና ኣይኮነ። ሕጂ ቁሩብ ሒዝን ሕዘኒ ገለ ነይሩ፣ ተረዲኻ ኣለኻ? ሕጂ ሲ ነግረ መገደይ ክሓታ ዝደሊ ገለ ሲ ምናልባት ነቲ ምቕሉል ፐርሰናሊቲኡ ተጠቒሙ ሲ፣ እቲ ኣብ ላዕሊ ዝድይበሉ ገለ ዝነበረ ገለስ ምናልባት ናይ ፖለቲካ ገለ መለ እውን ብኡ ገይሩ ምሽ ኣለካ ገለ ከምዚ ዓመልያ ገብረሉ ዶ ኾን ነይሩ ኸውን። I don't know፣ ከም ሕቶ ገይረ ክውዳእ ደልየ ነታ ኮመንተይ። That's all I have to say. But that's the price that we have to pay for independence. You know, every one of us knew what the price is, and we paid it, and that's why we got our own country back. Thank you very much. Thank you for your testimony, ግርማይ። Thank you. በረኸት ኣለኻ ዶ ላይን? ኦኬ። Yes, ኣለኹ። ሓንሳእ ቁሩብ ዓው ኢልካ ኣለኻ። ድምፅኻ ቁሩብ እንተ ማይክሮፎን ገለ ወሊዕካ ከይትህሉ። ሕድራይ፣ I'm sorry፣ ንበረኸት ሰሚዐ ድሕሪ በረኸት ከእትወካ መሊሰ። No, no. በረኸት፣ thank you ኣቤት። ምቕራብካ የቐንየልና። Go ahead፣ ኣፍልጥኻ ብዛዕባ ብርሃነ ተስፋማርያም። Alright. ብመጀመርያ ናዚ በዚ ፕሮግራም እዚ ከፊትካ ዕድል ክንረክብ ብዙሓት ብፆትና ክንዝክር ከለና፣ በተለይ ኣብ ናይ 1978 ኣብ ናይ ግቢ ኣብቲ ቤተ መንግስቲ ናይ ሃይለ ስላሴ ዝነበረ ዝበሃል ብዙሕ ስቅያት ቅድሚ ሕጂ እውን ገሊፅካ ኣለኻ። ሕጂ ድምፂ ናይ ኪኪ ምስ ሰማዕኹ እውን ንዓ ቁሩብ መፀናንዒ ትኾና ኢለ ንክዛረብ ዕድል ዝሃብካኒ የመስግን። ነዚ ዕድል ንምርካበይ ብጣዕሚ ብጣዕሚ የመስግን። ሕፅር ኣቢለ ኩሉ ገሊፀ እየ፣ ግን ብርሃነ ሓደ ካብቶም ጀጋኑ ኤርትራዊ ኣነ እየ ዝፈልጦ። ንኪኪ ኣይፈልጣን እየ፣ ንብርሃነ እውን ኣይፈልጦን እየ። ንብርሃነ ዝፈልጦ ኣብ ቤት ማእሰርቲ እዩ። ኣብ ቤት ማእሰርቲ ክፈልጦ ከለኹ ኣነ ናይ ኣጋጣሚ ኣብቲ ናይ ክሎኪዮ ዝበሃል ምግቢ የመላልስ፣ እቲ ናይ እሱራት ሸቓቕ ይሓፅብ፣ እታ ጥቕማ ንፋስ ንክወስድ እዩ። በዚኣ ድማ ምስ ብርሃነ ተቐጥቂጡ ምስ መፀ ዝተቐበልክዎ መጀመርያ ኣነ ንምልክት ክኸውን ካልኦት እውን እስረኛታት ዝፈልጥዎ እቲ ዝረገመ ኣረሜኔ ዝኾነ መርማሪ ካብ ኣዲስ ኣበባ ዝመፀ ሻምበል ሰሎሙን ዝበሃል እዩ። ሻምበል ሰሎሙን ቅድሚ ብርሃነ ኣነ ተቐጥቂጠ ኣለኹ፣ እግርና ስጋብ ሕጂ እውን ትንፋስ ረኺብና ንዛረብ ኣለና። ንብርሃነ ድማ ናይ ብርሃነ ክገልፅ ከለኹ ብርሃነ ዝተቐጥቀጦ ክልተ ግዜ ሰለስተ ግዜ ኣብ መዓልቲ ይቕጥቀጥ ነይሩ። ብርሃነ እቲ ግዜ እቲ ኣነ እውን ዕድል ኣይረክብን እየ ክዛረብ ኣይክእልን እየ ጥቕኡ በጀካ ከልዕሎ እንተዘይኮይነ፣ ምኽንያቱ ኣብ ጥቓይ ኣለዉ ካላሽን ዝሓዙ ኣቦ ጣራት ኣለዉ። ኣብቲ ኣገበረብልኻ ኣብኣ ምግባር ጥራሕ እዩ። ንሱ እውን እንትርፊ ቃንዛ ካሊእ ክዛረብ ኣይክእልን ነይሩ። ናይ ብርሃነ ብዙሕ ነገር ተሳቂዩ ተሳቂዩ በጀካ ፋሚሊኡ ምዝካር፣ በዓልቲ ቤቱ ምዝካር፣ ፋሚሊ ክረኽብን እንተዘይኮይኑ ካሊእ ቃላት ዝዛረቦ የብሉን። ምኽንያቱ ወላ ኣነ እውን ተደገፍክዎ ክኣምነኒ ይኽእልን። ማንም ኣብኡ ኣይትኣምንን ኢኻ። ወላ ምንኣስ ሓውካ ተመፀ እውን ወላ ክሳይካ ተመፀ እውን ማንም ስለ ዘይትኣምን ኣብቲ ግዜ እቲ ክትዛረብ ኣይትኽእልን ኢኻ። ኣብዚኣ ናይ ብርሃነ ዕድል ረኺበ ምዝራበይ ደስ ዝብለኒ። ኣብ ርእሲኣ ግን ብዙሓት ብፆት ኣብኣ ኣለዉ፣ ኣጋጣሚ እዞም ዝሰምዑ ዘለዉ ኣብ እስረት ዝነበሩ ክምስክሩ ዝኽእሉ ኣለዉ። ኣነ ዘይርስዓኒ ድማ ከምዛ ናይ ብርሃነ ኣብ መዓልቲ ሰለስተ ኣርባዕተ ግዜ ዝቕጥቀጥ ነበረ። ኣነ ከም ሽሙ ጥራሕ እየ ዝፈልጦ። ኪዳነ ዝበሃል ብጣዕሚ ጉልቡት፣ ናቱ ቁመት 6.2 ዝኸውን፣ ነብሱ ቢዝነስማን ዝነበረ ሃብታም፣ ተዘይተጋግየ ገዝኡ ኣብ ጥቓ ፊቸ ቪላ ዝነበረት ጽብቕቲ ዓቢ ቪላ ብምቕጥቃጥ ጥራሕ ናን ስቶፕ 7 ደይስ ተቐጥቂጡ ኣብቲ እስር ቤት ስጋብ ሓሰኻ ዝወጾ ኣብ እግሩ ኣብ ኢድና ተሰዊኡ። እዚኣ ክርስዓ ዘይደሊ። ካሊእ ብርሃነ ክኸይድ ከሎ ክርሽኖም ከለዉ ምግቢ እናበላዕና ከለና ካብ ሸለና ዝወፁ ክልተ ኣሕዋት ደቂ ገዛ ጣል ተኽላይ ጸጋይ ምስ ሳምሶም ጸጋይ ታክሲ ዝዝውር ነበረ። ተኽላይ ጸጋይ ዓርከይ መማህርተይ ዝነበረ ልክዕ ክስዋእ ክኸይድ ከሎ ሮመር ሰዓት ነይራቶ በረኸት፣ እዚኣ ሰዓት እዚኣ መዘከርታ ትኾነካ ኢሉኒ። ጸጋይ ሙት ተኽላይ ሙት ሓወይ፣ እዚኣ ርክበካኒ ከርክበካ እያ ኢለዮ። ክገልጾ ከብደኒ እዩ፣ ግን ክልተ ኣሕዋት ደቂ ገዛ ጣል ተኽላይ ጸጋይ ከምኡ ድማ ሳምሶም ጸጋይ ዝበሃሉ ወዲ 16ን ወዲ 18 ዓመት፣ ከምኡ ድማ ኪዳነ መለስ ወዲ 16፣ ከምኡ ድማ ምስግና ሃብተ፣ ኣርባዕተ ሰባት ደቂ ገዛ ጣል ደቂ ገዛውተይ፣ ከምኡ ድማ ኣስጎዶም ተስፋ ጊዮርጊስ ዝበሃል ነበረ ማዘጋጃ ቤት ናይ ፈዳይን ተሓባበር ዝነበረ ፍሉጥ። እሱ ብሓንቲ ለይቲ፣ ብሓንቲ ካብ ሰዓት 5ን ፈረቓን 5ን ርብዕን ትኸውን ወሲዶም ረሺኖሞም። ካልእ ጅግና ሻምበል ሰሎሙን ዝበሃል ሰብ ዝቀጥቀጦ፣ ግርማይ ዝበሃል ወዲ 40 ኣስመራ፣ ናማወዛ ንብሎ ምቕጥቃጥ ምስ በዝሖ፣ እወ ልክዕ እዩ፣ ካላሽናት ኣለኒ ኣብ ገዛይ ኢሉ ምሸት ወሲዶሞ፣ ንሕናይ ከርእየኩም እየ ኢሉ ኣብቲ ማይ ማውዛን ዝርከብ እዛ ካላሽን ኣብዚኣ ኢሉ ኣብቲ ቀላይ ኣትዩ ተሰዊኡ። በዚኣ ክዝክሮ ደሊ ጅግና ግርማይ። ምናልባት ሽም ኣቦኡ ክፈልጦ ኣይከኣልኩን። ገዛውቲ እውን 40 ኣስመራ ጥቓ ማይ ባውዛን ዝነበረ። እና ከምኡ ድማ ጓል 40 ኣስመራ ዝነበረት ተሓባባርቲ ኢሎም ብምቕጥቃጥ ቀጥቂጦም ሽማ ኣይፈልጣን እየ፣ ጋን ትኩእ ትበሃል ይፈልጥ። ካልኦት ተስፋ ኣለም ዘነበ ዝበሃል ብምቕጥቃጥ ተቐጥቂጡ ኣብ ቅድመና ረሺኖሞም። እና በዚ ሓጻር ሰዓት እዚኣ ብዙሕ ክገልጽ ኣይኽእልን እየ። ምኽንያቱ ነዊሕ፣ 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 ነዊሕ እዩ። ካሊእ በዓል ሕድራይ ዝፈልጦ ይኸውን። ግርማይ ዝበሃል ወዲ መማህርተይ ዝነበረ ፈዳይን ሓደ መቑረስ፣ ግርማይ ምሳይ መማህርተይ ነርካ ኢለዮ፣ ኣይትጋገ ኣለኻ ኢልኒ። ምኽንያቱ ከም ዝበልኩ ኣቐዲመ ማንም ንማንም ክኣምን ስለ ዘይክእል፣ ንሱ እውን ኣብ ቅድመይ ተሰዊኡ እዩ። ንሱ ሕድራይ ይፈልጦ ክኸውን እዩ። ግርማይ ይበሃል፣ ቀይሕ ጽቡቕ፣ ቤት ጊዮርጊስ ዝበሃል ፈዳይን እዩ። ኣብ ከተማ ተታሒዙ ዝገለጸ እዩ። እዚ ከሎ ካልኦት እውን ብዙሕ መስዋእቲ ዝነበረ እዩ። ኣነ በዚ ሓጻር ግዜ እዚኣ ክገልጻ ኣይክእልን እየ። ምኽንያቱ ኣጋጣሚ ኮይኑ ኣብቲ ዝነበርናዮ ኣነ ዕድል ነይሩኒ፣ ንግሆ ሰዓት 5ን ፈረቓን ይትስእ፣ ሽቓቕ እሓጽብ፣ ነቶም እስረኛታት ቀቲለ ኣሽነ ድማ ይወጽእ። እታ ትንፋስ በዚኣ ረኽትም ነይረ። ኪኪ ትሰምዕኒ ትኾኒ፣ ኣጋጣሚ እዝክራ እታ ስልጣንያ ኣርባዕተ ደረጃ ዝነበራ በብዓይነቱ ምግቢ ይመጽእ ነይሩ ናይ ብርሃነ፣ ከምኡውን እዚ ናይ ሻሂ መትሓዚ ፔርሙስ ዝበሃል ይመጽእ ነይሩ። ድሕሪ ናይ ብርሃነ መስዋእቲ ግን ነታ ስልጣንያ ንምልክት ኮይነ ምስታ ምግቢ ከይተንከፍና ንመልሳ ነይርና። ናይ ካልኦት ብጾት እውን ዝተሰውኡ እታ ምስጢር ከነሕልፋ ንኽእል እቲ ምግቢ ብምሉኡ ሒዝካ ምምላስ እዩ። እቶም ስድራ መመሊሶም ሰዱ፣ ንስኻ ድማ መመሊስካ ትመልሶ ማለት እዩ። ማንም ናይቶም ስዉኣት ዝበልዕ የለን። ኣነ ንኸፍታ ምስ ተመልሰት ብምልእታ እታ ምግቢ ትኸይድ። እቶም ዝርድኦም ይርድኦም፣ ደሓር ድማ ኣብ ካልእ ቤት ማእሰርቲ ይፍትኑ። ከም ኪኪ በዓልቲ ቤቱ ኣነ ይፈልጣነ፣ ግን ከም ወረያ እውን ይፈልጣ ነበረ። እታ ፈሳሕ ክልስ ገለ ክብሉና ንሰምዕ ነርና። ናይ ወዲ ባሊላ ድማ ከምኡ ፈቲሕ ዝነበረ ከምዚ ይብሉና። ግን ኣብቲ መስርዕ እዚ ዝኣቱ ኣይመስልን እዩ ክትሪኦ ከለኻ ፐርሰናሊቱ። እና ኣብዚ እዋን እዚ ግዜ ንክገልጽ ዕድል ዝሃብካኒ እንዳመስገንኩ፣ በዚ እዚ ካብ ከም ዝብልዎ ካብ ባሕሪ ብጭልፋ እዩ እምበር ብዙሓት፣ ብዙሓት፣ ብዙሓት ብጾትና ተሰዊኦም እዮም። በዚኣ ክድምድም ንኽእል። ካልእ መዓልቲ ዕድል ኣብ ዝሃብካኒ ክገልጽ ተስፋ እገብር። Thank you፣ thank you የቐንየለይ። በረኸት። ኣብ መጻኢ ግዜ ዕድል ክንህበካ ኢና ታሪኽ ናይዞም ጀጋኑ ክትገልጸልና። የቐንየልና። ኣብ ላይን ዘለኻ ሓንሳእ እሞ ጽንሐኒ። ሕጂ ኣብ ላይን ዘለኻ መን ክብል? ተስፋ ዮሃንስ እስጢፋኖስ ካብ ጀርመን እየ። ኦኬ፣ በዓል ጀርመን ተስፋይ ስጋዕ ዝዛረብ እታ ሓደ ኣቲኻ ዘለኻ ተጸበየና። ተስፋይ ብዛዕባ እዚ ንዛረቦ ዘለና ድዩ? እወ፣ ስለቲ መደብ ትገብሮ ዘለኻ የመስግነካ። ቀጽል። የመስግነካ ብጣዕሚ፣ ኣምላኽ ይባርካ። እቲ ሓቂ ታሪኽ ናይ ጀጋኑ ኣሕዋትናን ኣሓትናን ክትገልጾ ዕድል ብምሃብካ ብጣዕሚ የመስግነካ፣ ሕጉስ እየ። ኩሉ ኤሪትራዊ እውን ታሪኽ ኣለዎ። ዕድል እንተትረክብ ከምዚ ትገብሮ ዘለኻ፣ ታሪኽ ናህናሲ ተዛሪብካ ዝውዳእ ኣይኮነን። ብሓቂ ይሕጎስ፣ እዚ ዕድል እዚ ቀጻሊ ንክትጥቀመሉ። እቲ ሓደ ኣነ ዘሐጉሰኒ እንታይ እዩ፣ ኤሪትራዊ ሲ ብእምነትን ብጅግንነትን ሲ ታሪኹ ክጠፍእ የብሉን፣ ክግለጽ ኣለዎ። ስለዚ እዚ ሓቂ እዚ ከዓ ንሕና ከዓ ክንጉስጉሰሉ ከለና እቲ ዝበለፀን እቲ ዝሓሸን እዩ። ኩሉ ከዓ ኤሪትራዊ ከዓ ታሪክ ኣለዎ፣ ዕድል ክግበር ኣለዎ። እቲ ሓቂ ታሪክ ኣብ ህዝብና፣ ኣብ ወለዶና፣ ነዞም መንእስያት ዘሎ ክነስንቆም። እዚ ታሪክ ናይ ኤሪትራዊ ናይ ደም ታሪክ፣ ናይ መስዋእትነት ታሪክ፣ ናይ ጅግንነት ታሪክ ስለዝኾነ ነቲ ሓሶት ታሪክ፣ ዝዕልልዎ ጸላእትና ገለ መለ ንዑ መበረዚ ክንገብሮ ክንክእል ኣለና። ስለዚ በትሪ ሓቂ ትቐጥን ዳ እምበር ኣይትስበርን እዩ ዝበሃል ምስላ ናይ ሃገርና ኣብ ቦትኡ ኣሎ። ኣምላኽ ይባርካ። ብጣዕሚ ጽቡቕ ትገብር ኣለኻ፣ ቀጽል። ኣብዚኣ ግና ኣነ ሕጂ እዚኣ ርእይቶ ሂበ ዕድል ንዓኻ ንኽህበካ ግዜ ስለ ዘይብልካ ብዛዕባ ስውእቲ ገነት፣ ኣብ ኣስመራ፣ ዝተሰውአት ዝሓለፈ እዋን ሕድራይ ገሊጽዋ ነይሩ። በዓልቲ ቤተይ ምስኣ ስለ ዝነበረት ንሓበሬታ ንኽኸውን ንበዓልቲ ቤተይ ንኽህበካ እየ። እዚ ዕድል እዚ ብምሃብኩም የቐንየለይ። ኣምላኽ ባርኩም። ብጣዕሚ ይሕጎስ ድምፅኩም ክሰምዕ። ታሪኽና ከዓ ነባር እዩ። ክብሪ ነቶም ስውኣትና፣ ክብሪ ነቶም ጀጋኑ ህዝብናን ኣሕዋትናን። ንበዓልቲ ቤተይ ክህበካ እየ። ብዛዕባ ናይ ገነት ቃሉ ንክትገልጸልካ ኣብቲ ፋርማሲ ከመይ ገይሮም ከም ዝወሰድዋ። የቐንየለይ ናቲ የማነ። የቐንየልና። ኣቶ ዮሃንስ ካብ ጀርመን። ኣብ መጻኢ ግዜ ከም ዝበልካ ኩልኹም ታሪኽኩም፣ ታሪኽ ናትኩም ታሪኽ ናይ ህዝቢ ኤርትራ ስለ ዝኾነ በብግዜኡ ክነቕርቦም ኢና። ኣብ ላይን ዘለኻ መን ክብል? ሃሎ፣ ኣብ ላይን ኣስኻ ዘለኻ? Number 4 on line, please. ኣብ ላይን ኣቲኻ ዘለኻ ሰምዓኒ ኣለኻን? ኦኬ፣ ሕድራይ። ሶሪ። ሰማዕትና፣ እዚ ታሪኽ ናይ ብርሃን፣ I don't know፣ ኪኪ ከመይ ገይራ ከም ትጽርቶ፣ ኣነ ክጽሮ ኣይከኣልኩ። ብጣዕሚ ዘገርም እዩ። ብጣዕሚ ስቓይ ቃንዛ ናይ ህዝቢ ኤርትራ መንእሰያት ዕድሚኦም ኣብ ፍርቂ ዝቆረጹ፣ ተስፍኦም ሓንሳእ ተስፍኦም ኣብ ፍርቂ ዝቆረጾ ግፍዐኛ መንግስቲ ኢትዮጵያ ማእለያ የብሉ። Anyway፣ ኣብ ላይን ዘለኻ መን ክብል? ኣነ ኢዮብ በሃል፣ ኢዮብ ናብዚ ከመይ ቀኒኻ? ጽቡቕ። ኢዮብ፣ ካበይ ኢኻ ትድውል ዘለኻ? ያ። ካበይ? ኣነ ወንሽተይ ክዛረበካ ትደሊ ነይረ። ያ፣ ካበይ ኢኻ ትድውል ዘለኻ ኢዮብ? ካብ ራቸስተር ኒውዮርክ። ኦኬ። ብዛዕባ እዚ ናይ ብርሃነ ባሊላ ድዩ? ብዛዕባ ኩሉ ናይ ሕድራይ ንዖም ጃስት ናይ ምምስጋን ቃል እየ ክገብር። ኦኬ። ሓንቲ፣ ንእሽተይ ክነቕፈካ ንዓኻ ደልያ። በቐጥ ኣነ መብዛሕትኡ ግዜ ብEW ኣቱ እንደ። በቐዳማይ ግን፣ ንኻልእ ሰብ ገለ ተዛሪቡ ሲ EW ካ ፈይጠካ ኣለኹ ኢልካ እሞኒ ኣነ ኣተኹን ነይረ፣ ይቕሬታ። ኦኬ። ኖ፣ ኖ፣ ነጊሮምኒ ፈሊጠ ደሓር። ካብቶም ኣብ ዓዲ ዚኣቱ እቲ መንግስቲ ከማን ተኻኢሉ ብዙ ግዜ ኖ፣ እቲ EW ካልእ እዩ፣ ንስኻ ኣይኮንካን ደሓር። ኦኬ። እወ። ሕጂ እንታይ ክብለካ፣ መጀመርያ እቲ ንስኻ ትገብሮ ዘለኻ ኣብ ዓዲ ክኸውን ዝግብኦ፣ መንግስቲ ክገብሮ ዝግብኦ እንድዩ። ግን ንሕና ከም ኤርትራዊ ሲ ጠፊእና ኣይጠፋእናን፣ ከማኻ ዝኣመሰሉ ንፉዓት ጀጋኑ ስለ ዘለዉና ብጣዕሚ ኢና ንኾርዕ። ታሪኽና ታሪኽ ህዝቢ ኤርትራ ስለ ዝኾነ፣ እሞ ብኡ ምቕጻል ድማኒ ንሕድራይ ኣንታ ጅግና እንቋዕ ብህይወት ኣለኹም፣ ነዚ ከተስምዓና፣ ነዚ ክዛረበልና ምኽኣልካ እውን ኣገናዕ እብለካ። ካልኣይ እንታይ ክብል ንበዓልቲ ቤቱ ንብርሃነ፣ ኣጆኺ ከምቲ ብርሃነ ዝበሎ፣ ኤርትራዊ በይኑ ኣይኮነን እሞ ኣጆኺ። ብርሃነ ድማ በጃ ህዝብን ሃገርን ስለ ዝወደቐ ዕዳ ናይ ኩሉ ነፍሰ ኤርትራዊ ናይ በዓል ብርሃነ እሞ ኣጆኺ ጥፈ ንበረለይ ኢኻ። Very good. Thank you. Thank you. Thank you. Okay. ኣብ ላይን ዘለኻ መን ክብል? ኣነ ጣዕመ ይበሃል ካብ ጣዕመ ካበይ ኢኻ ቴሌፎንካ ገለ ትንክፍ ኣለኻ መስለኒ። ኦኬ፣ ካበይ ኢኻ ትድውል ዘለኻ ጣዕመ? ካብ ሽወደን እየ ዝድውል ዘለኹ። ኦኬ። ኣነ ጣዕመ ይበሃል። ግርም ጣዕመ፣ ቀጽል። ያ፣ ብመጀመርያ እቲ ከምቲ ኣቐዲሞም ብጾት ክብልዎ ዝጸንሑ እቲ ምስጋናን ከምኡውን እቲ መተሓሳሰብን፣ ተመሳሳሊ ርእይቶ ኣልዩኒ። ኣብ ከሕጽረልካ ግን፣ ብመጀመርያ እታ ናይ በዓልቲ ቤት ሰውእቲ ብርሃነ፣ ስድራ ቤቱን፣ ነዚ ክቡር ዕለተ ዝክር ዝተገብረ መጀመርያ ንዓኻትኩም ብምርኣድ፣ ብተወሳኺ እውን፣ ነቲ ዕለት ብሓቂ ክብርን ዝናን ዝሓዘ ስለ ዝኾነ ኣጆኹም ኩርዑ፣ ባንዴራ ባንዴራኹም፣ ብርሃነ እውን ኣይተሰውአን ክብሎም እደሊ። ኣይሞተን፣ ኩሉ ግዜ ህያው ምዃኑ ክፈልጡ ከዘኻኽር ደሊ ማለት እዩ። ካብኡ ሓሊፈ ኣብ ምንታይ ክመጽእ ደልየ? ሃሎ፣ ሰምዓና? ሰምዓካ ኣለና፣ ቀጽል። እወ፣ ይቕሬታ፣ ኣቐዲመ ኣነ እቲ መርሓባ ናብ ሕድራይ እየ ክመጽእ ደልየ። መርሓባ ሕድራይ፣ ትሰምዓኒ እንተሊኻ፣ ዘይሞተ ይራኸብ፣ እንቋዕ ከኣ ንኹሉ ኣከብናሉ። ብሓቂ፣ እቲ ናትካ ዝና ሕድራይ ብሓቂ ቀሊል ኣይኮነን። ኣነ እውን ሕጂ ተሰዊእካ እየ ዝሰምዕ ነይረ። እንተኾነ ግን፣ ኣብዚ ሕጂ ክሰምዓካ ከለኹ ናይ ብሓቂ ደስ ይብለኒ። ሓደ ኣብቲ ናይ ዝሓለፈ ግዜ ዝገለጽካዮ፣ ኣብቲ ናይ ምውጻእ ናይ ጀነራል ጎይትኦም ስርሒት፣ ብፍላይ ከኣ ኣብ ናይ በዓል መምህር ኣለም ዝነበረ፣ ከምቲ ዝገለጽካዮ እዩ። ግን ኣለም ኣብቲ መጀመርያ ስለ ዘይጸናሓና፣ ሕጂ ኣነ ተመሊሰ፣ ባዕለይ እየ ኣውጺኤዮ ማለት እዩ። ብዝኾነ ግን ኣለም እውን ባዕሉ መምህር ኣለም ዝሰምዓና እንተ ደኣ ኣልዩ፣ ምናልባት፣ ንሱ እውን ባዕሉ ክገልጾ ክእል እዩ። ሕድራይ ትሰምዓኒ ኣለኻ ምናልባት? ሰምዓካ ኣሎ ደሓን፣ ቀጽል። ጣዕመ፣ ጣዕመ፣ ጣዕመ ይስሐቅ ዲኻ? እወ፣ ኣነ ጣዕመ ይስሐቅ እየ። ኦ፣ ሓንሳብ፣ ኦኬ፣ እቲ ካልኣይ ዝብሎ ነበርኩ። እወ፣ ደሓን፣ ንቐጽል፣ ምኽንያቱ ኣብ ናይ ብርሃነ ብዙሕ ሰባት ጽበዩ ስለ ዘለዉ። ቀጽል ጣዕመ። እወ፣ ሕጂ እንታይ ክብሎ፣ ብጣዕሚ ናይ ብሓቂ ሕድራይ እታ ካልኣይቲ ኣብ ዓዲ ገብራይ ክንራኸባ ከለና፣ እታ ስርሒት ክንወስዳ ከለና፣ ብፍላይ ከኣ ኣብቲ ናይ ኣርት ምስ ነበርና፣ ንመጀመርያ ግን እቲ ንፈራራሕ ኔርና፣ ናይ ጀብሃ ናይ ሻዕብያ እንዳተባሃልና፣ ግን ኣብኡ እንደገና ተራኺብና፣ እንደገና እቲ ናይ ብሓቂ ሕጂ ኣነ ብድሕሪኡ እቲ ህሞት ናተይ ጠፊኡ ነይሩ ማለት እዩ። ምኽንያቱ ጠፊእኻኒ ኔርካ። ብዝኾነ ግን እዚ ሕጂ ናይ ብሓቂ ዓብዪ ሓበን እዩ ዝስምዓኒ። እንቋዕ ከምዚ ኣራኽበና። ካልኣይ እንታይ ክብለካ ደልየ፣ ሓንቲ ኣብቲ ዝገለጽካዮ ክሓተካ፣ ኣብቲ ናይ ብጻይ ዮሱፍ ወዲ ሸቃ ከም ተሰውአ እውን ሕጂ ዝያዳ እስኻ ነጺርካለይ። ግን ብጻይ ምናሴ፣ ናይ ምስኡ ዝሰርሕ ዝነበረ፣ እንተ ደኣ ትፈልጦ ኮይንካ፣ ኣብ ፐንስዮን ኤርትራ ዝሰርሕ ነይሩ። እንተ ደኣ ንሱ ኣበየናይ ኣብ ናይ ሰላ ዳዕሮ ተሰዊኡ ኢሎምኒ። ስለዚ፣ ምናልባት እስኻ እንድሕሪ ትፈልጣ ኮይንካ ማለት እዩ። ኦኬ። እዚኣ ሕጂ ሕድራይ ድሕሪ ቁሩብ ደቃይቕ እንተ ደኣ ግዜ ኣኺሉና ክኣቱ እዩ። ብኣ ገይሩ ክምልሰልካ ክፍትን እዩ። እወ። ኦራይት። ካልእ፣ ታንክ ዩ፣ ጣዕሚ። ካልእ እንታይ ክብለካ ደልየ ናስ፣ እወ። ናስ እንታይ ክብለካ ደልየ? ዝያዳ ኣነ ሕጂ ኣብቲ፣ እቲ ናይ፣ ዝያዳ ኣብቲ ስራሕ ናይ ስርሒት ናይ ፈዳይን፣ ከም በዓል ሕድራይ ዝያዳ ኣይተዋሳእኹን፣ ግን ኣብቲ ናይ ስርርዓት ብዙሕ ስራሓት ነይሩኒ። ብፍላይ ከኣ ኣብቲ ናይ ኣርት ዋላ እውን ንሕድራይ ዘመልክት ማለት እዩ። ሕጂ ኣርት፣ ብፍላይ እታ ናይ ኣርት ሸፈፍ ኢሉ ሓሊፍዋ፣ እቲ ኣርት፣ ዘ ሰቨን ያንግ ኣርቲስት ኦፍ ኣስመራ ጥራይ ዘይኮነስ፣ ብሓፈሽኡ ኣርት ኣብ ሰውራ ኤርትራ፣ ኣብ ውሽጢ ከተማ ይኹን፣ ከምኡ እውን ኣብ ሰውራ ኤርትራ፣ ብፍላይ ከኣ ኣብ ተጋድሎ ሓርነት ኤርትራ ብዙሕ ስራሓት ተሰሪሕዎ ስለ ዝነበረ፣ ብዛዕባ እዚ እውን ኣገዳሲ ኣርእስቲ ርእሱ ዝኸኣለ ስለ ዝኾነ፣ ነዚ እውን ግዜ ተዋሂብዎ፣ ገለ መግለጺታት ወይ ከኣ ከምዚ መብርሂታት ክወሃብ ኣገዳሲ ኮይኑ ይስምዓኒ። ኣነ ብወገነይ ኣብዚ እውን ሓሳበይ ክገልጽ ቅሩብ እየ ማለት እዩ። Alright. Thank you very much. ኣብ መጻኢ ግዜ ምናልባት መሊስና ነቕርበካ ንኸውን። ኦኬ፣ ታንክ ዩ። ሰላም ሕድራይ እንደገና ንኹለኹም ብጾት ኣብዚ ዝሰምዑና ዘለኹም። Alright. ሃሎ፣ ኣብ ላይን ዘለኻ መን ክብል? ኣነ ዴናስ። ያ። ናስ፣ ታንክ ዩ፣ ስለ ኩሉ ትገብሮ ዘለኻ። እዚ እውን ንባዕሉ ሓደ ጅግንነት ስለ ዝኾነ፣ ክብሪ ኤርትራውያን እዩ። ስለዚ ቀጽሎ። ስመይ ሽሞን ዳሃይለ ይበሃል። ኣብ ዋሽንግተን ዲሲ እየ ዝነብር። ንሕድራይ ሓንቲ ሕቶ ክሓቶ ደልየ ነይረ። ከይሓጸርት ብዛዕባ ኮይና። ተጋዳላይ ኣድሓኖም ኣብ ቤት ማእሰርቲ ከም ዝነበረ ይፈልጥ። ድሕሪኡ ግን ንገድሊ ስለ ዝኸድኩ፣ ኣበይ ከም ተሰወአ፣ ከመይ ከም ተሰወአ ስለ ዘይፈለጥኩ፣ ብዛዕባ እዚኣ ምናልባሽ ሕድራይ ዝፈልጣ እንተኾይኑ ክሕብረኒ ደልየ ነይረ። ኦኬ፣ ሕድራይ ይሰምዓካ ኣሎ። ኣብታ ግዜ ናቱ ምስ ኣተወት፣ ክመልሳ ክንፍትን ኢና። ተዘየሎ ዝመጽእ ዘሎ ሰሙን ከም ዝምልሰልካ ክንገብሮ ኢና። Thank you. Thank you. ኦኬ፣ ኣብ ላይን ዘለኻ መን ክብል? ሰላም፣ ኣነ ፀሃየ ገብረ እግዚኣብሔር እዩ ስመይ፣ ካብ ሽወደን እየ ዝድውል ዘለኹ። ሰላም ፀሃየ። ብዙሕ የመስግነካ። ቀፂለ ከዓ ሓፍትና ኪኪ እንታይ ሽሙ ክብላ ደሊ። ብዝኾነ እቲ ግዜ ሓሊፉ ነዊሕ እዋን ኮይኑ፣ ኣነ መተዓብይትኹም እየ፣ ወዲ ገዛውትኹም። ናይ ብርሃነ ናትክን ጥቕዓን ናይ ብሓቂ ዘሐጉስ ናይ ፍቕሪ ኣካይዳኹም። ንሕና ካብ መጀመርታ ምስ ኮላ ጥልያን ምምሃርና፣ I Promessi Sposi, Renzo e Lucia እናበልና ንፅዋዕኩም ነርና ኩላትና። እንታይ ኢልኩም ፅውዕዋ ነርኩም? ነይሩ ኣካይዳኹም። እንታይ ኢልኩም? Renzo e Lucia. Renzo e Lucia. I Promessi Sposi, da Alessandro Magno, Alessandro Manzoni. Mamma mia, sì, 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 veramente. እወ፣ እወ፣ ናይ ብሓቂ ናታትና ኮረቢል እዮም ነይሮም። ማለት ስኒ ንዓታቶም እናረኣና ንሕና ድማ ከምኦም ክንከውን፣ ማኪና መፂኡ በታ ሆንዳ ሲቪክ ወስዳ ከሎ ኣብ ገዛውትና ናይ ብሓቂ ንቐንእ ነርና፣ ከማታቶም ክንከውን ተስፋ ነይርና ማለት እዩ። ናይ ብሓቂ ግን እቲ ዘሕዝነካ ብሓንሳብ ዘይምውድኦም እቲ ግዜኦም፣ ግን ንሱ እቲ ዝዓበየ ዕማም ገይሩ ስለ ዝሓለፈ፣ ንዓኦም ጥራይ ዘይኮነስ ንኩላትና ከም ተፈለየና በዛ መዓልቲ እዚኣ ክምስክረላ ደሊ። እንዳ ኣቦይ ፀጋይ ተፈሪ ከዓኒ ካብ መጀመርታኦም እቲ ዝዓበየ ገዛ ብዙሕ ስራሕ ዝሰርሑ ስለ ዝኾኑ ብጣዕሚ ክመስግኖም ደሊ። ዝኾነ ኮይኑ ኣጆኺ ኪኪ፣ ንሕና ኣብ ጎንኺ ኣለና። ፀሃይ ገብረ እግዚኣብሔር ልዕሊ ገዛውትኩም ነበርቲ እየ። ከምኡ እውን ሕድራይ ሓወይ ናይ ብሓቂ ተሓጒሰ፣ ንእሽተይ ሓውኻ እየ ኣነ ከማን። ኣብ YMCA ልክዕ ከም ናታትኩም ካብስ ኮይንና ኣብቲ ናይ ስካውቲንግ ኣሊና ነበርኩም ምስ በዓል በላይ ገብረ እግዚኣብሔር ቃጥያ፣ በዓል ሃብተኣብ፣ በዓል ኣንቶኒዮ ስዩም፣ ኩልኹም ናይ ብሓቂ ዝሕጎስ ድምፂ ከም ምስማዐይ ዕድል ድሕር ተዋሂቡና ንራኸብ ኣነ ተስፋ ኣለኒ። ናይ ብሓቂ ንኩልኩም ሰላም እብለኩም። የቐንየለይ እና ዝሓወይ ከዓኒ ብጣዕሚ ብጣዕሚ ኣመስግነካ። Thank you ፀሃይ። የቐንየለይ። Thank you. የቐንየለይ። 88.1 CKDU Voice of Eritrea፣ ካልእ ዕማማት ካልኣይ ክፋል ዝበልና ነርና። ከምዚ ንሪኦ ዘለና ንኽእሎ ይመስለና። ኣቶ ሕድራይ ፍስሃ ጅግና ተጋዳላይ ምሳና ኮፍ ኢሉ ኣሎ። ብመጠኑ ኣፍልጦ ብዛዕባ ናይ ብርሃነ ተስፋ ማርያም ክህልዎ ክእል ይኸውን እዩ። ካብዚ ኩሉ ዝሰማዕናዮ ዓቢ ምስክርነት ንኩልኹም ዝደወልኩም ምስጋና እንዳቕረብኩ፣ I hope ዕድል ረኺባ እውን ክክ ንኩልኹም ከም ንዓ ዘጸናዕኩማ ኣምላኽ የጸንዕኩም ክትብለኩም ትኽእል እያ። እንተዘየሎ ድምፂ ኤርትራ ክክን ደኣ ኮይኑ ይብል። ሕድራይ፣ what can you tell me about ብርሃነ? ሄሎ። ያ፣ እንታይ ትነግረኒ ብዛዕባ ብርሃነ? እንታይ እሞ ኩልኹም ኢልኩም ኢኹም፣ ብጣዕሚ ዘገርም እዩ። ከምቲ ብኣማይ ዝገለጽኮ ብርሃነ ሓደ ወዲ ኣስመራ ናብ ፖለቲካ ገጹ ክኸይድ ኢልካ ዘይትሓስቦ ሰብ ከም ዝነበረ ኣነ እውን ብኣቐዲመ ገሊጸ ነይረ፣ ሕጂ እውን ክገልጾ ጸኒሐ። እቲ ኣነ ምስ ብርሃነ ዝተተሓሓዝ ነገር እታ ናይ ስድራ ቤት ናይ ጀነራል ጎይቶኦም ብበዓል ዓብደልቃድር ረመዳን ባዕሉ ኣባል መሪሕነት ናይ ጀብሃን ነበረ። በታ ጀነራል ደምፅዋ ማኪና ገይሮም ንመንደፈራ ኣትዮም ኣብ ስድርኡ ከይዶም። ንሕና ከዓ እዚ ድሕሪ ክንደይ ዓመታት ቃሉ ዝሰምዕ ዘለኹ ጅግና ጠዓመ ካብ ሽወደን ዝደወለ እቲ ኣርቲስት ምሳና ዘለዓለም ኣሎ ናብ ጀርመን፣ ብርሃነ ኣዶናይ፣ ነፍስሄር ኣስመሮም፣ ክልተ ካልኦት፣ ሙሉ ጌታ፣ ብርሃነ ሽሙ ሓደ ፍላይ ማንታ ነይሩና፣ ብፍላይ ንኤርትራ ትምልከት ከምቲ ጠዓመ ዝገለጾ ኣርቲስቲክ፣ ናይ ቴሮር ኣርቲስት ሓንቲ ስእሊ ነይራ፣ ብጣዕሚ ተዛርብ። ግን ክምለስ እየ ቅድሚና ዕድል ተረኺበ ናብቲ ናይ ኣርት ጉዳይ ምኸድኩ። ግን ናይ ንሕና ካብቲ ኣነን ጠዓመን እዚ ኣርቲስት ነስመራ ምስ ከድና ንሓዊ ዓለም፣ ኣብ ገዝኦም ጸኒሕዎም ስድርኡ፣ ወታደራት መጺኦም ምስ ሰኣንዎ ንጀነራል ጎይቶኦም ኣብዚ ጽንሓና ከይትወጽእ ኢሎሞ። ሰመረ ኸዓ በቃ ኮፍ ኢሉ ይጽበዮም ነይሩ። ግን እንዳ ዓለም ገዛ ምስ ከድና ኣብኡ ዝጸንሓና ሰብ ተመሪሕና ናብ ሰመረ ዘለዎ ቦታ ከድና። ሰመረ ፌርማ ናይ ኣቦኡን መልእኽቱን ምስ ኣርኣና ምሳና ወጺኡ። ብኣሞይ ገሊጸ ስለ ዝኾንኩ እየ ዘሕጽሮ ዘለኹ። ብሽግለታ ገይሩ ኣነን ጠዓመን ሰመረን ብሽግለታ ሒዝናዮ ከድና ማለት እዩ። ናይተን ሽግለታታት በዓል ዕዳ እውን ሓደ ጣዕመ ተረኺቡ ኣሎ፣ ክልተ ሰብ ተረኺብና ኣለና። ሳልሳይና ሰመረ። ኤንወይ፣ ብዛዕባ ሕጂ እቲ ወዲ ባሊላ ብርሃነ ኣይቶት ንሕና ኣነ በቲ ኣረኣእያና ምስ ኣለም ብሓንሳብ ዘለዎ ይመሲልና፣ ግን ታሪኽ ከም ትገልጾ ዘለኹም ኣለም ብህይወት ስለ ዘሎ ከይዱ ነቲ መልእኽትታት ከብጽሕ፣ ነቲ ክሕብሮ ዝደለየ ንኣለም ከም ተራኸቡ፣ ግን ካብኡ ንንዮ እቲ ታሪኽ ከምቲ ዝገለጽካዮ ኣለም ዘሎ ኣነ ብዙሕ ኣይፈልጦን። ግን እቲ ከምዚ ዝኣመሰለ ጅግንነት ብዘይካ ናይ ብርሃነ ናይ ካልኦት ኣሎ እንዲ እንቋዕ ተገለጸ። ኪኪ ከዓኒ መተዓቢተያ፣ ንዓኣ እኳ ከምቲ ሓደ ወዲ ዝበሎ ብማዕዶ ኢና ንሪኣ ነበርና፣ ግን ኩሎም ኣሕዋታ፣ ኩሎም ኣሕዋታ ካብቶም ጽቡቕ ኤግዛምፕል ናይ ስድራ ቤታት እዮም። ካብ ዓቢ መንሽሙ ኣስገዶም ኣትሒዝካ መኮንን፣ ቢንያም መጻወተይ ቀንዲ ዝነበረ ካብ ኩሎም ድሓር ሜዳ ወፂኡ ነይሩ። ብድሕሪኡ ከዓ ብመንገዲ YMCA ሙሉጌታን በላይን ብጣዕሚ ብኩሎም እቶም ኣወዳት ኣሕዋታ ብጣዕሚ ጥዑማት ሕውሳት ኣብቲ ከባቢና ዝነበሩ እዮም። ገብርኤለ ከዓ ሓዋ ስካውት ናይ YMCA ዝነበረ፣ መዋልዳ ማለት እዩ። እዚኦም ኩሎም ኣሕዋታ ኣወዳት ምሳና መፃወትና እንተ ብYMCA እንተ ብኩዕሶ ኣብቲ ማይ ጥምቀት ዝበሃል ከይተሰርሐ ከሎ፣ YMCA ከይተሰርሐ ከሎ ኣብኡ ኢና ንውዕል ነርና ብሓንሳብ ማለት እዩ። ግን ዓብዮም ንእሽቶም ዋላ ሓደ፣ ብኔጋቲቭ ዝረአ ኣሕዋት ከም ዘይነበሩ፣ እየ ዝፈልጥ። ሕጂ እቲ እዚ ምስ ኮነ፣ ምስ ተኣሰረ እቲ ሓደ ካብቶም ምስ ተኣሰረ ሓደ ካብቶም ሳላ ዘይተለፋለፈ፣ ሳላ ዘይሓበረ እቶም ጀጋኑ ተጋደልቲ ናይ ህዝባዊ ግንባር፣ ካብኣቶም ዝዝክሮም፣ ኣለም ኣብኣ ከም ዝነበረ፣ ቫይናኩን ኣብኣ ከም ዝነበረ፣ ካልኦት ከባቢ 16 እዮም መስለኒ። እንተ ኣድሓኖም ዝብልዎ ዘለዉ እንድሕር ንሱ ኮይኑ ምስ በዓል ዓለም ዝነበረ፣ ኣብ ኣድሓኖም ቅጽል ስሙ እዚ ናይ ከተማ ስሙ ድዩ ገለ ኣብ ከተማ ንራኸብ ዝነበርና ንሱ ተኮይኑ ተጋዳላይ ኣድሓኖም ናይ ህዝባዊ ግንባር ኣብ ጥቓ መስጊድ ባር ምጽዋዕ ትበሃል ብዙሕ ግዜ ንራኸብ ስለ ዝነበርና ኣነ ጥቓ ባር ሶፊያ ከለኹ ንሱ ኣብ ባር ምጽዋዕ ዝቐተልዎ ጅግና ተጋዳላይ ካብኣቶም ይመስለኒ ነይሩ። ካብቶም ኣብ ውሽጢ ዝነበሩ፣ ግን ብዙሖም ውሑድ ኣይኮነን ነይሩ። ነዚኦም ብድሕሪኡ ጥራሕ ክንደይ ጅግንነታዊ ስራሕ ሰሪሖም ሳላ ብርሃነ ዘይነገረሎም ብጅግንነት ተሰዊኦም ንሃገር ዓብዪ ኣብ ዝበፅሓቶ ዘላ ክበፅሕ ኣኽኢሎሞ ማለት እዩ። ሕጂ ኣነ እንታይ እታ ቀንዲ ናይ ናብ ኪኪ ክሓልፍ ኪኪ ከምዚኦም ብፆት ዝብሎ ዘሎ ብርሃነ ኤገይን ካልእ ታሪክ ወሊዱ እዚ በረኸት ሽሙ ዝተዛረቦ ጥራሕ ናይ ክንደይ ከም ብርሃነ ታሪክ ይውፅእ ኣሎ። እዚ ከዓኒ ጅግና እዩ። ናይ ክንደይ ምናልባት እዞም ጠቕሶም ዘለዉ ስድሮኦም ዘይፈለጥዎም እንድሕር ኮይኖም መሊሹ ናዝ ዝገብሮ ዘለኻ ሓደ ዓብዪ ጨንፈራት ጨናፍር እንዳውፀ ይዓቢ ኣሎ። ንሱ እዩ ከዓ እናተይ ቀንዲ እንታይ እዚ ድልየት ጅግና በረኸት እንኳዕ ሃለኻ እንኳዕ ነገርካሎም። ብጣዕሚ ዘዘንቕ እዩ ዝገለፅካዮ ጥራሕ ከመይ ጌርካ ከም ዝኸኣልካ ይገርምኒ ዘሎ። ሕጂ ናብ ኪኪ፣ ኪኪ እዛ ሓላፍነትኪ ሄሎ። ናትኪ ጥራሕ ሓንሳእ ተጸበየኒ። ሄሎ። ሄሎ፣ ሰምዓካ ኣለኹ፣ ተጸበየና ሓንሳእ። ኦኬ። ቀጽል ሕድረ። ሕጂ እታ ሕድሪ ናትኪ፣ ከምቲ ዝሰማዕናዮን ዝረኣናዮን ሕድሪ ብሸነኽ ናይ ፋሚልኹም፣ ዕምባባታት ደቂኺ ዓቢኺ ኣብ ዕዉት ደረጃታት ሳክሰስፉል ኮይኖም ንኽዓብዩ ንስኺ ዝመልመልክዮም እዩ። ሕድሪ ናይ ብርሃነ ብፋሚልኹም ሸነኽ ንስኺ ጅግና እዩ ዝገብረኪ። እንደገና እቲ ናይ ሃገራዊ ሕድሪ እንተኾይኑ ከዓኒ እዛ ጌርክልና ዘለኽ ንኹላትና ናብ ከማን ከመይ ገይሩ ከም ዘንበቦ ኣይፈልጥን። ንኹላትና ህዝቢ ኤርትራ እታ ታሪኹ ደርቢኽልና ኢኺ። ሕጂ ብርሃነ not only yours፣ ናትኪ ጥራሕ ኣይኮነን። ብርሃነ ናይ ኤርትራ እዩ። ብጽቡቕ ሽምብን ምስ ጀጋኑ ስውኣት ዝግለጽ ጥራሕ እዩ። And እታ ናይ ሌጀንድ ዲን ማርቲን ደርፊ ድማ ብጣዕሚ ምርጥቲ ደርፊ እያ። And ማይክል ቡብለ ከማን ደጊሙ ኣውፂዋ ኣሎ። ፅቡቅ ገይሩ፣ ብጣዕሚ ፅብቕቲ እያ። ስቲል እዚ ናትኪ ታሪክ ከምዚ ላቭ ኤንድ ዎር። Exactly. ዓብዪ እንደገና ከምቲኦም ካልኦት ዝበሉኺ በቃ ንስኺ ላይፍ ጎስ ኦን ኤንድ እቲ ጭርሖ ናይ ብርሃነ ናይ ወለድና እንኮላ እዩ። ኤርትራዊ በይኑ ይኮነን ዝብል ጭርሖ። An Eritrean never is alone. ሃሎ። ሓንሳ ፀበና ዛረብ ሰምዑ እንደ ኢልና መርዓን ኣብ ሓዘንን ንገብሮ ጥራሕ እሱ ወለድና ዘፅንሑልና እዮም። ኣብዚ ቤይ ኤርያ ንሕና ዘለናዮ ሳን ፍራንሲስኮን ከባቢኡን ክንደይ ናይ ኤርትራ ሽም ዝጥዕም ዘለዎም ኣይንፈልጦም ኣይነብሎም። እንድሕር ሬስኦም ክሌም ዘይተገብረ ስለ ዘንድድዎም ዝተደርበየ ኤርትራዊ የለን። ሓደ ገለ ሽሙ ከም ዝኣምሰለ ሞይቱ ኣሎ። ኤርትራዊ ክኸውን ይኽእል፣ ትግራዋይ ክኸውን ይኽእል፣ ኣምሓራይ እውን ክኸውን ይኽእል። ዋላ ሓደ ዝተደርበየ የለን። ምክንያቱ እታ ጭርሖ እዚኣ በይኑ ስለ ዘይኮነ ኤርትራዊ ተሓባቢርና ገንዘብ ኣዋፂና ይቕበር ክሳብ ሕጂ ንገብሮ ኣለና። እቲ ሓንቲ ካብቶም ካብ ኣቦታትና ዝወረስና ክትርሳዕ ዘይትኽእል ክትግደፍ ዘይብላ ባህሊ እያ። ናይ ደዝ ኢንሹር ኣብዚ ኩሉ ግዜ ዝብላ ናይ ኤርትራዊ ስኒ ንበይኑ መቕበሪ ኢንሹራንስ ዝበሃል ነገር ኣሎ። ኦን ዘ ሳይድ ተኸፍሎ። ናይ ኤርትራዊ ናይ ደዝ ኢንሹራንስ ኣየድልዮን። ምክንያቱ ኤርትራዊ ኤርትራዊ እዩ ዝቐብሮ። Alright, thank you ሕድራይ። ኣብ ላይን ዘለኻ መን ክብል? ኦኬ፣ ሃሎ። ሃይ፣ ሰምዓካ ኣለኹ። ኣይ፣ በቲ ትገብሮ ዘለኻና በዓል ጅግና ሕድራይ ካልእ ታሪኽን ብጣዕሚ እናመስገና ኢና። ቀጺለ ክብለካ ዝደሊ ኣብ ዝሓለፈ ክልተ ሰሙን ብዛዕባ ናይ ዳኛ ጸጋይ ተፈርን ናይ ጀነራል ተላ ዑቕቢትን ተዛሪብካ ነይርካ። ኣብዚኣ ኣነ ባዕለይ ስለ ዝወዓልኩዋ ክነግረካ፣ ልክዕ ጸጋይ ተፈሪ ጅግና ፈራዳይ እዮም ነይሮም። ከምኡ እውን እቲ ማና ባይሩ ዝበልካዮ ማና ባይሩ ኣይኮነን። ኣደም መለኪን ዝተባህለ ኣብ ኣውስትራልያ ነብር ነይሩ። Thank you. ዝሓለፈ ዓመት ዝሞተ ንሱ እዩ። Thank you for correction. ኣና ሓንሳብ ኣለሃኒ። ኖ፣ ኖ፣ እብለካ ኣለኹ፣ ቀኒለየ እየ ዝብለካ ዘለኹ እኮ፣ ኮረክሽን። ንክትፈልጣ ኢለ እየ ዝብለካ ዘለኹ። እወ፣ ትገልጾ ኣለኻ፣ ንሰምዓካ ኣለና እኮ። ሓተካ ዝደሊ ከዓ ብዛዕባ ጅግንነት ናይ ጀነራል ጎይትኦምን ናይ ኮሎኔል ተስፋማርያም ባልዓ ጣዕዋን ትዛረብ ነይርካ። መጀመርያ ኤርፖርት ናይ ኣስመራ ክስራሕ እንከሎ እንታይ ግደ ነይርዎ ባልዓ ጣዕዋ? ነዚኣ ትፈልጣ እንተ ደኣ ኮይንካ ንገረና ኢኻ። ኣይፈልጣን እየ። ኦኬ፣ ግን እምበኣር ድሕሪ ሕጂ እቲ ናይ ጅግንነት ናይ ኩላቶም ከዓ ኣስፊሕካ ግለጸልና ኢኻ። ሕራይ፣ I'll try ሪሰርች ገይረ ከቕርበልኩም እየ። Thank you. ተኣረመላ ግን እዛ ናይ ዶክተር ጸጋይ ተፈሪ። ኦራይ፣ ሕጂ እኮ ሪከርድ ኮይና ተሰሚዓ እያ። እወ፣ ምኽንያቱ ግን፣ ተዕቕቢት ፈጺሙ ኣብ ቤት ፍርዲ መጺኡ ኣይፈልጥን እዩ። ኖ፣ ደሓን፣ ካልእ ግዜ ክንዘራረብ። Thank you. ኦኬ፣ ባይ። ኦራይት፣ የቐንየልና በል። ኦራይት። ኣብ ላይን ዘለኻ መን ክብል? መዓሾ። መዓሾ፣ ገለ ሬድዮ ከፊትካ ኣለኻ? ዓጽየ ሕጂ። ኦኬ። Go ahead፣ መዓሾ። ኣነ ብዛዕባ ናይ ቲቲ እየ ክዛረብ ደልየ። ከመይ ቀኒኹም ብቐዳምነት? ጽቡቕ። ቲቲ፣ እቲ ኣብ ሓንቲ ተዋስኦ እንታይ ትብል ነይራ? ወዲ ሻውል እንታይ ዝብል? ጽሑፍ ዶ ይጸሓፍ ድሕሪ ማሕተም ድሕሬኻ ዝዛረብስ ሓወይ ንሃተምተም ገለ ትብል ኣዘኪርሃኒ። እቲ ጽሑፍ ጽቡቕ ጌራ ኣዳልያቶ፣ well read, well written እዩ። ብዙሕ ከዓ ተማሂርናሉ። ሕጂ ኮይኑ ከዓ ተሰሚዕና። ኣብዚ ከባቢ ዘሎ ሰብ ሓደ ቦክስ ንብዓት ቦክስ ወዲኦም ኣለዉ። ሕጂ እንታይ ክብላ ደልየ፣ ከማኺ ዝኣመሰላ ኣዴታት ኣለዋ። ንኣብነት ሰይቲ ስዊዕ ሳልሕ ስኒ ንበይና ድሕሪ ስዒድ ደቃ ዶክተር ትብል ኣግቢራ። ከምአን ኢኺ። ዝኾነ ኤርትራዊ ኣብ ዝኾነ ቦታ ክርሸን ከሎ ሲ፣ ብኣምሆይ ክዕልል ከለኹ ሲ ክልተ ተምሃሮ ረሺኖም፣ ደርጊ ሲ፣ ኣነ ዓመት ናይ ኣቦሓጎይ ንዓዲ ክኸይድ ኣደይ ቁርሲ ተዳልየለይ ሲ ክትበኪ ጸኒሓኒ። ዝርንዛሕ ትበኪ። ህይወት ሕጂ ኸ ካልእ ሰብ ዶ መይቲ እዩ ናብ ዝኸዶ ትልእኽኒ ዘለኺ ክብላ ከለኹ፣ ኖ፣ ናይዞም ትማሊ ዝተረሸኑ እምበር ኢላ፣ ኣዴኹም ዶ ኾን ትህሉ፣ ኣዴኹም ዶ ኣይትርአ እንዳበለት ትበኪ ኣደይ። ዋላ እተን ኣዴታቶም ዘይቀበርኦም ሲ ካልኦት ኣዴታት እንዳቀበርኦም እዩ ተሓሊፉ። So, you know, you will never walk alone። ድሕሪ ሕጂ፣ ቅድሚ ሕጂ እውን you never walk alone። እታ ናብ ዘስመርካልና ግን ከምቲ ናይ ቅድሚ ሕጂ ኣብ ዓሌት፣ ኣብ ወገን ከይተመርኮስና፣ እቲ ናይ ቀደም ፍቕርን እቲ ናይ ቀደም ሓርበኛነትን ነንመልሶ ክንደይ ምጥዓመ፣ ክንደይ ከዓ ጽቡቕ ነገር ምገበርና። ቴንክ ዩ ቲቲ፣ ቴንክ ዩ ናዝ። ቴንክ ዩ ማዕሾ። ሃይ፣ ኣብ ላይን ዘለኻ መን ክብል? ኣነ ብርሃነ ይበሃል፣ ብርሃነ። ብርሃነ፣ ካበይ ኢኻ ትድውል ዘለኻ ብርሃነ ሓውና? ካብ ኣሜሪካ። ኦኬ፣ ብዛዕባ እዚ ንዛረበሉ ዘለና ጉዳይ ድዩ? እወ፣ ብዛዕባ እቲ ፕሮግራምካ ጽቡቕ እንዲ፣ መሃሪ እንዲ፣ ሰሓቢ እዩ። ግን ሓደ ሓደ ግዜ ኣጋጣሚ እኳ መዓሾ ደዊሉ ብዛዕባ እዩ ክዛረብ ሓሲቡ። ሓደ ሓደ ግዜ ኣሎ ዘየድሊ ነገራት፣ ኣብ ኩርምቲ ነኺሱ ናይ ቀደም ቅርሕንቲ ውጥን ውጥን እንዳበለ ዝዛረቦ ዘረባ ኣለዎ እሞ ንሱ ክኣልዮ ዝፈትን። ምኽንያቱ ኣይ ኖው ተጋዳላይ ነይሩ፣ ግን ብዙሕ ነገር ድሓን፣ ሕጂ ኣብቲ ዘእተወካ ጉዳይ ተንዛረብ ጽቡቕ ነይሩ። እቲ ካልእ ክትገብሮ ዘለኻ ኩሉ መሃሪ እንዲ፣ ንሕና እውን ንኣሽቱና ነርና ኣይንፈልጦን። እቲ ነገር እቲ ታሪኽ ከትምህረና ዘለና ቀጽሎ ክብለካ እየ። I appreciate it. Thank you. እቶም ስዉኣት ምእንታና ኢሎም ትስውኡ እንድሕር ኣሚንና ታሪኽ ናይ ኩላህና እዩ። ኣይ ታንክ ዩ። 88.1 ድምፂ ኤርትራ። ሕድራይ ኣብ ካልእ ንኸይድ ኣይመስለንን። Only 25 minutes እያ ዘላህና። ሕጂ ኣብ ክንዲ ኣብ ካልእ እቲ መቐጸልታና ዝሓሰብናዮ ንኸይድ፣ ኣብዚ ብናይ ብርሃነ ክውዳእ ኣሎ ምሸት ትመስል። ከመይ ትርእዮ? ሓንቲ ቃል ጥራይ ሃበኒ፣ ጽቡቕ ዶ ኣይኮነን? ሕራይ። ሓንሳእ ኣእትየካ ዶ ኣለኹ ብላይን። መጀመርያ እቲ ናትካ ማይክሮፎን ወይ ኮምፒውተር ሚዩት ግበሮ። ኦኬ፣ ኦኬ፣ ሕራይ። ሕራይ ኢልካ ምውጻእ የብር ክሰምዓካ ኣለኹ። ጉድ፣ ኦኬ። መን ክብል? ኣነ ናስ ከመይ ቀኒኻ? ተኸስተ ተኽለ ካብ ቡችነ። ኦኬ፣ ተኸስተ ሓንሳእ መጽንሓኒ። ኣብ ላይን ኣእትየካ ዘለኹ ደድሕሪ ተኸስተ ስለ ትኣቱ ተጸበየና። ጎ ሄድ ተኸስተ። ኦኬ፣ ከመይ ኣለኹም ጥዕና? ጽቡቕ ኣለና። ኣያ ክትፈላለዩና። ትሩ። መጀመርያ ግዜ ጥዕናኹም ሓትት። ደሓን ኣለና ኣጆኻ። ኦኬ፣ ሕጂ እዚ ኩሉ ናይ ብሓቂ እዚ ጸጋ እዩ ዝበሃል። ከምዚ ገይሩ እዚ ኩሉ ዝሓለፈ ሰብ ነዛ ሃገር እዚኣ ዝሓለፈ ክትንተን ከሎ ናይ ብሓቂ ጸጋ እዩ ዝበሃል። ስለዚ ኣነ እንታይ እየ ክብል ደልየ፣ ሕጂ እውን ንሕድራይ ሓንቲ ሕቶ ኣላትኒ። ብዛዕባ ጀነራል ጎይትኦም እውን ናባኻ ነይራትኒ፣ ቀዲሙ ንዝወድ ተዛሪባ ማለት እዩ። ቁሩብተይ ሓገዝ ክበኩም እየ ኣነ ከማን ከምቲ ዝፈልጦ። ሕጂ ሕድራይ፣ ወልደገርግስ ዝበሃል ጋራጅ ዝነበሮ፣ ወልደገርግስ ገረመስቀል ዝበሃል ጋራጅ ዝነበሮ ጥቓ ንያላ ሆቴል እዩ። ምስ ኣርባዕተ ርእሱ ኣብ መኪና ከሎ ረሺሾሞ ይበሃል። ሕጂ እዚ ትፈልጦ ተለካ ካብ ሓደ ሓበሬታ ካባኻ ደሊ ማለት እዩ። ቀጺለ፣ በዛዕባ እዛ ናይ ናባኻ እያ ናዚ ሕጂ እዚኣ፣ ብዛዕባ እዛ ናይ ጀነራል ተላ ዕቑቢት ኢልካ ብቐዳማይ ተዛሪብካ ነርካ፣ ሕጂ እኳ ድሮ ሓቲቱካ። እዞም ሰባት እዚኣቶም ሕጂ፣ ምሳሌ ኮሎኔል ሃብተማርያም፣ ኮሎኔል ሃብተማርያም ገብረየሱስ ይበሃሉ። ማለትሲ እሰምዕ ነይረ፣ በላዕ ጣዕዋ ገለ ገለ ምንጥል ምንጥል ኣቢልካ ዘይኮነሲ፣ ኖ። ክብሪ ኣለዎም እዞም ሰባት እዚኣቶም፣ ብዙሕ እዮም ከዓ ሰሪሖም ነዛ ሃገር። ኮሎኔል ተስፋማርያም እብል ነይረ፣ ግን ብበላዕ ጣዕዋ እዮም ዝፍለጡ ነይሮም፣ ሞስትሊ። ካልእ ሰባት ይብሉ ነይሮም፣ ደሓን። ኣራይ፣ ደሓን። ኣነ ሕጂ ኣስማቶም ክሕግዘኩም እንድሕር ዘይልኩም፣ ናይ ሙሉእ ኦፊሰር ኣብ ክለብ ናይ መኳንንቲ ካሴር ስለ ዝነበርኩ፣ ኣብ ኣስመራ ብድሕሪኡ እየ ናይ ፈዳይን ናይ ተኣሽሙን ኣውቲስታ ኮይነ ዝወጻኹ ማለት እዩ። ያ። ስለዚ፣ ጀነራል ተላ ዕቑቢት ወይ እቲ ሕጊ ፖሊስ፣ ሕጊ ፖሊስ እንታይ እዩ ዝብል? እንተ ነውሐ 48 ሰዓት ንቤት ፍርዲ ክትቀርብ ኣለካ። ትሩ። ምናልባት ቀዳም እንድሕር ተኣሲርካ፣ ቀዳምን ሰንበትን ስራሕ ስለ ዘየለ ንሶኑይ ትጸንሕ። ካብኡ ግን ቤት ፍርዲ። ስለዚ ከም ጀነራል ተላ ዕቑቢት ዝኣመሰለ ጅግና ዝነበረ ሰብኣይ ብዘይከውን ተኣሽሙ ጌርካ ብቐዳማይ ጌጋ እያ ነይራ። ስለዚ እዚኣ እውን ክእርመላ ይደሊ። የቐንየለይ። Thank you. ቀጽሉ። Alright, thank you, thank you. ኣብ ላይን ዘለኻ መን ክብል? ሃይ። ኣባይ ኢኻ? ያ። ታፈረ ኖህ እበሃል ካብ፣ መን ይበሃል ኢልካና ሓወይ? ታፈረ ኖህ። ሃብተረ ኖህ። ኦኬ፣ ካበይ ኢኻ ትብል ዘለኻ? ካብ ዴንቨር ኮሎራዶ። ኦኬ፣ go ahead። ኣብዚ ንዛረበሉ ዘለና እሺ ድዩ? እወ፣ ሕቶ ክሓቶ ንሕድራይ ስለ ዝደለኹ። ኦኬ፣ go ahead. ኣብ 77 ኣብ ካርሸሪ ተኣሲረ ነይረ። ሕጂ ፈዳይን ምሳና ተኣሲሮም ነይሮም። ቴድሮስ ዝበሃል ካብኡ ካብቲ ካርሴሪ መሊቑ ዝወፀ። ሕጂ ምናልባት ብዛዕባኡ ዝፈልጦ እንተሎ ክብል እየ ደልየ። ኣብ ሰዳዎ ይሰርሕ ነይሩ ብልዎ፣ ንሓደ ብጻዩ ከማን ናይ ሻዕብያ ተጋዳላይ ዝነበረ ሙሴ ሽሙ ኣብኡ ኣውፂእዎ። ንዕኡ እውን ግን ኣብኡ ወዲቑ ሕቑ ተሰይሩ፣ ቀቲሎም ኣብኡ። ሕጂ ብዛዕባ ቴድሮስ ዝፈልጦ እንተለዎ ክብል ደልየ። ወዲአ። ኦኬ። ያ፣ ንሰምዓካ ኣለና። ወዲአ። ወዲካ? ኦኬ። ብዛዕባ ቴድሮስ እምበኣር፣ ኣብ ውሽጢ ስለ ዝነበርኩ ሃሎ? ሓንሳ ጽንሕ ንመዙ ሓወይ፣ ካብ ወዳእካ እምበኣር ሕድራይ ብኸመይ ከም ዝምልሳ ክንሓቶ ኢና። እንተዘይከኣለ ጽባሕ ሰሙን ክምልሳ እዩ። ምኽንያቱ ሕጂ ቁሩብ ግዜ ስለ ዘለና። ቴንክ ዩ። ኣብ ላይን ዘለኺ መን ክብል? ሃሎ፣ ኣልጋነሽ ይበሃል፣ ካብ ጀርመን እየ። ሰይቲ ስዉእ መምህር ተስፋ መስቀል እየ። ዝሓለፈ ግዜ ሕድራይ ብዛዕባ ናይ በዓል ቤተይ ክዛረብ ሰሚዐዮ እሞ፣ ክሓቶ ደልየ ነይረ። እሱ ኸኣ እቲ ብልክዕ እዩ እቲ ዝበሎ፣ ኣብ ቤት ማእሰርቲ ከሎ ፈቲኑ ነይሩ እዩ። ብናይ ጥርሙዝ ስባር ረኺቡ፣ ግን ሽዑ ኣይኮነን ተሰዊኡ፣ 8 ወርሒ ጸኒሑ፣ ድሕሪ 8 ወርሒ እዩ ተሰዊኡ። ምኽንያቱ፣ ኣብ ካርሸሊ ነይሩ፣ ካብኡ ካብ ካርሸሊ መጀመርታ ኣብ ግቢ ነይሩ፣ ካብ ግቢ ናብ ካርሸሊ፣ ካብ ካርሸሊ ናብ ሰምበል ከም ዝነበረ ብንእሽተይ ወረቐት ብናይ ስዉር ምስጢር ገይሩ ጽሕፈለይ ስለ ዝነበረ፣ ብኸምኡ ክእርሞ ደልየ። እንድሕር ደልዩ እውን ብኣካል ክረኽበኒ እንድሕር ደልዩ እውን ቁጽሪ ስልከይ ክህቦ እኽእል እየ። እቲ ኣብ ናይ ሓማተይ ከይዱ፣ ማለት ናይ ኣዲኡ መርድእ ዝገበሮ እውን ኩሉ ግዜ ዝክርኦ ነይረን እየን። ሕጂ እኳ ካብዚ ዓለም ተፈልየን እየን። ስለዚ ብዛዕባኡ ክዛረብ እየ። ኦኬ፣ ይሰምዓኪ ኣሎ። ተስፋ ገብር፣ ሕድራይ ሓንሳእ ኣብ ላይን ዘለኻ ተጸበየና። ሰብ እዛረብ ከሎ ትሰምዑ ኣለኹም። ተዓገሱ ስጋዕ ንውድእ። ተስፋ ገብር ሕድራይ ትምዝገቦ ትኸውን። ሕጂ ግዜ የለን። ናይዞም ዝብሉኻ ዘለዉ ኣስማት ናይ ኩሎም ኣብ ዝመጽእ ዘሎ ሰንበት በብሓደ ትፈልጦም ታሪኾም ትገልጽ። የቐንየልና ዝሓፍትና። እወ፣ ግን፣ ሓንቲ ሕቶ ኣላትኒ። ክረኽቦ ዝኽእል እንድሕር ኮይኑ፣ እውን ፕራይቬት ቁጽሪ ስልኩ ኣብቲ ፌስቡክ እኳ ርእየዮ ኣለኹ፣ ረኺበዮ ኣለኹ እየ፣ ግን ቁጽሪ ስልኩ ከረክቦ ንስኺ እንተ ደኣ ቁጽሪ ስልክኺ ኣብ ማእከል ኤር ክትገልጽዮ ደሊኺ ኮንኪ፣ ኣነ ወሲደ ንዕኡ ከሕልፈልኪ ክእል እየ። ናቱ ቁጽሪ ስልኪ ከኣ ከይበኪ ኣይክእልን እየ። እዚኣ ሙሉእ ዓለም ስማዕ ሬድዮ ስለ ዝኾነ። ሕራይ፣ እሺ፣ የቐንየለይ። ኦኬ። ኦኬ። ባይ። ኣብ ላይን ዘለኻ መን ክብል? ናዛ፣ ኣነ ኪኪ። ኪኪ። ኦኬ፣ ዋትስ ኣፕ? ሓጻር ምስጋና ከቕርብ እኽእል? ክንደይ ግዜ ከተመስግን ንኣኽለክ እባ? ኣብ መንጎ ዝረሳዕክዎ ነይሩ መስለኒ። ሕጊ፣ ኪኪ ታሪኸኛ ከም ዝሰብ ነገረትኒ፣ ናይ ኮንስቲቱሽን ሎው ተጽንዕ ከም ዘላ ወይ እውን ሓቢራሃኒ ነይራ። ኣበይ ክወስዳ ከም ዝኾነ ዳሕራይ ግዜ ትገልጸልና። ኦኬ፣ ጎ ኣሄድ ኪኪ። ኣነ ነቶም ኩሎም ዝደወሉ ምስጋናን ምስጋና ደቀይን ከቕርብ ይደሊ። ንብርሃነ ክነሐጉሶ፣ ንድኻ ንሓግዝ፣ ንብርሃነ ክንዝክሮ፣ ንኩሉ ኤሪትራዊ ኣብ ሽግር ዘሎ ንርዳእ። ብርሃነ "An Eritrean is never alone" ክብለኒ ከሎ ቀደም፣ ኣነ "ኦኬ፣ ንሪኦ" ይብሎ ነይረ። ኩልኹም ግን ኣርኢኹምኒ፣ ሓቂ ምዃኑ ኣረጋጊጽኩምለይ። ክብሪ ይሃብኩም። Thank you ናዝ፣ thank you ሕድራይ። Thank you. 88.1 FM CKDU, Voice of Eritrea፣ ናዝ የማነ። ኦኬ፣ ኣብ ላይን ዘለኻ መን ክብል? ኣነ ሓይለ ኣቤ። ኣህላን ሓይለ። ያ፣ ከመይ? ፋይናል ኣትየ ብሎ ማለት ነው። ሓደ ብሎ ኢለ። ኦኬ፣ ኣበይ ክትወስደና ኢኻ? ኢኻ ትዓጽወኒ ዘለኻ? እወ። ከመይ ኣላ? ኦኬ፣ ግርም፣ ግርም። ሶ፣ ኣትየ ምሽ? ኣቲኻ። እወ፣ እወ። ኦኬ፣ ብዛዕባ ናይ ኪኪ፣ ኣነ ከም ዝብለካ ኣይፈልጣን እየ። ገለ ግን፣ ናይ ወዲ ባሌላ ግን፣ ንሰምዕ ነርና ኢና፣ ኣብ ኣስመራ ከለና ቀደም። ግን እቲ ብዛዕባኡ ክትገልጽ ኢላ ምምጽኣ ብጣዕሚ ምስጋና ግባኣ እዩ። ምኽንያቱ ካልእ መገድታት ከፊቱ ናይ ካልኦት እውን ክግለጽ ስለ ዘሎ። ልክዕ ህዝብና ብለካ ኣብ ፈቐድኡ ኣበይ ኣለዉ ከይተባሃሉ፣ ገሊኦም ክጋደሉ ኢሎም ዝወፁ፣ ገሊኦም መንግስቲ ዝተቐትሉ፣ ገሊኦም ኣብ ባሕሪ፣ ዋላ ኣብ ሱዳን እውን፣ ቀደም ኣብ ሱዳን ከለና ኣብ ባሕሪ ዘጥሕልዎም ዝነበሩ ሱዳን፣ እዚ ከምዚ ብዙሓት ሽግራት ስለ ዘሕለፍና፣ በብሓደ ከምዚ ኢሉ ንክወፅእ ምግባርኩም ብጣዕሚ ነመስግን። ንዓኻን ናዝን መስከረም.net ብጣዕሚ ትገብርዎ ዘለኹም ናይ ህዝባዊ ኣገልግሎት ክምስገን ዘለዎ ነገር እዩ። ሓንቲ ግን፣ ኣይ ቲንክ ብደገ እውን ምሳኻ ተዛራሪበላ ነይረ መስለኒ። ኣብ ናይ ዝሓለፈ ሰሙን ንተጋዳላይ ተወልደ ገብረ እግዚኣብሔር ዝዓለመት ሓንቲ ክሲ ቀሪባ ነይረ። ሕጂ ኣነ እንታይ ክብል ደሊ፣ ካብ ከምዚ ዓይነት ነቲ ሓንሳእ ሓይላ ናይ ተወልደ ናይ ተወልደ ገብረ እግዚኣብሔር ተወልደ፣ ያ። እወ፣ ሒዙ፣ እወ፣ ምስ ጸላኢ ሒዝዎም ኣብቲ ቦታ ከይዱ፣ ገለ ዓይኑ ቀሊጽሎም ወጺኦም፣ ገለ ምንታት ገለ፣ ድሕሪኡ ግን ተሰዊኦም ኦኬ። ተቐብሎም ሕጂ እዚኣ ሓይለ ኣብ እንታይ ኮይና መስለካ፣ ሕጂ ተወልደ ብዙሕ ግዜ ፈቲኑ ነይሩ ክኣቱ። ንሕና ኸኣ ኣብዚ ካልእ ጉዳይ ስለ ዘለና፣ ሎሚ ክንዛረበላ ኣይንኽእልን ኢና። ተወልደ ዕድል ክወሃቦ እዩ፣ ዲፈንድ ክገብር። ክቡራን ሰማዕትና ኩለኹም ኣብዚ ዘለኹም፣ ሃይለ ኣብ ይኹን ካልኦት ትሰምዕዎ ዘለኹም፣ this is recorded for life። ሓደ ሰብ ሓንሳእ ኣብ ኤር ተዛሪቡ፣ ከምዚ ናብ ፓልቶክ ሎሚ ተዛሪብካ ጽባሕ ዝድለዝ ኣይኮነን። It is recorded for life። ፓብሊክ ዶሚኒየን እዩ ማለት እዩ። ሰብ ደልዩ ዋላ ድሕሪ 10 ዓመት ፋሕቲሩ እዚኣልካ ነይርካ ኣብ ከምዚ ክብለሉ ዝኽእል ደረጃ እዩ እዚ። ምእንቲ እዚ እቶም ኣብዚ ቀሪብኩም ትዛረቡ መጀመርያ እንታይ ከም ዝዛረብ ፈሊጥና ንቕረብ ማለት እየ። ቀጽላ ሕጽር እሞ ደሓን ኣነ ንዑ ዲፈንድ ክንገብር። ኣነ እውን ከምኡ ክብል እየ። እንታይ መስለካ፣ ሕጂ ንኣብነት ንሕድራይ እቲ ሕጂ ብዙሕ ነግረና እንድዩ ዘሎ። እቲ ሽዑ ዝነበረ ኩነታት ብናይ ሎሚ ኣብ ሓንጎልና ቀሪጽና ከምዚ ክኸውን ኣለዎ፣ ከምዚ ገይሩ ገምታት ኢልና ንሕድራይ እውን ክንከሶ ተኸድና እዚ ግጉይ እዩ። ካብ ከምዚ ዓይነት ከም ዝበልካ ሕጂ ድማ ፓብሊክ ረከርድ እዩ። ካብ ከምዚ ዓይነት ክስታት ወይ ዝኾነ መልታት ከምኡ ክንቁጠብ ኣለና ንክብል ኢለ ዘጸውዕ። ካልኣይ It's very good. ንኣብነት፣ ካልኣይቲ ድማ ምስኣ ከዓ እንታይ ነይራ ከዓ፣ ንበዓል እዞም ኣብ መንግስቲ ኤርትራ ዘገልግሉ ዘለዉ ተጠላቂዮም እዮም ገምታት። ከምዚ Yes, okay፣ ደሓን ናይ ንሕለፍ። ዘለፋ ገምታት ይትረፍ። ይትረፍ፣ ምክንያቱ ጽቡቅ ኣሎ። እዚ ናትካ ሬድዮ ኹን መስከረም ብናተይ ኣረኣእያ ጸግዒ ዘይብሉ ዌብሳይት፣ ጸግዒ ዘይብሉ ሬድዮ ኢለ ኣነ ዝኣምን። ብኡ ከምኡ እየ ከዓ ዝከታተሎ። It is። ስለዚ እዩ ከዓ። እቲ ዝመጽእ ሰብሲ ካብ ከምዚ ዓይነት ኣበሃህላስ ክቁጠብ ኣለዎ ርግጽ። ዝብል ኣረኣእያ ኣለኒ። So, hopefully, you know፣ ባዕልኻ ግለጾ፣ ባዕልኻ ኣታሽምሮ። ደብዲብካና ኣለኻ፣ እንታይ ተሪፍካ? Thank you፣ ሃይለ። Very good. That's good comment. ኣብ ላይን ዘለኻ መን ክብል? ሄሎ፣ ናዝ። ያ፣ መን ክብል? ናዝ፣ ኣነ ደኣ፣ ናይ ብርሃነ ገለ ብሓደ ሰዓት፣ እታ ካልኣይ ሰዓት ገለ ዝገበርካያ መሲሉንስ፣ ንሕድራይ ሓንቲ ቨሪ ኢምፖርታንት ነይራ፣ እቲ ንቐዳማይ እያ። ወል፣ ከምኡ ኢና ኢልና ነይርና፣ ግን እቲ ነገር እንተ ደኣ እንድሕር እቲ ህዝቢ ሓዘኑ ክካፈል፣ ጽንዓት ሃብኪ ክብላ ኮይኖም፣ ሕኪ፣ no matter what ገዲፍናዮ። ግን ክትሓትት ትኽእል ኢኻ፣ ናይ ሕድራይ እንድሕር ደሊኻ። ኦኬ፣ ያ፣ ያ፣ እዎ፣ ሓንቲ ሕቶ ኣላትኒ ንሕድራይ። ንሕድራይ፣ እንታይ ክብሎ ደልየ መስለካ፣ ኣብቲ ድሕረ ባይትኡ ገለ ኩሉ ዝሕበር ነጊርና እንዲ መቸም፣ ንዓይ ግን ሓንቲ ተገድሰኒ ኣላ። ንምንታይ ከም መንእሰይ ኣብቲ እዋን እቲ ኩሉ እቲ ዝግበር ዝነበረ ዋላ ባዕልና እንተዘይረኣናዮ፣ ገሊኡ እኳ ርኢናዮ ኢና፣ እንተዘይረኣናዮ ከምዚ ተገይሩ፣ ከምዚ ተገይሩ ክንብል ንሰምዕ ነርና እንዲና። ሕድራይ እቲ ትምህርቲ መባእታዊ ትምህርቲ ክትጅምር ከለኻሲ ኣብኡ እቲ ዓመተ ምህረት ኣይነገርካናን። ሕጂ ምናልባት ትፍላጥ ክትኸውን ትኽእል። ኣነ ግን ከመይ ገይረ ከቕርባ ሓቲ ኣለኹ፣ ክሓቶ መስለካ። ሕድራይ ትምህርቲ ክጅምር ከሎ እቲ ስርዓተ ትምህርቲ ኤርትራ ሰሎሙን ንፉዕ ተምሃራይ ከሎ ዲኻ ትምህርቲ ጀሚርካ ዋላስ ቂልማሞ ተንኮለኛ ከበደ? እዚኣ ተቐዳሚት ሕቶ እያ። ካልኣይቲ፣ ብጌጋ ኣውፂእናዮ። Anyway፣ እዚኣ ከዓ ንበይና እያ። ወይ ጽብቕቲ እያ። ብጌጋ ኣውፂእናካ፣ I'm sorry። ንኻልእ ሰብ ከውፅእ ክብል። እንታይ ንእሽተይ እስኪ ብዛዕባ እዚኣ ንገረና፣ መዓስ ኢኻ ጀሚርካ? ያ፣ እቲ ከምቲ ዝበሎ፣ ሰለሙን ንፉዕ ተምሃራይ እንዳተባህለ ከሎ እዩ። መን እዩ ሰለሙን? ሰለሙን ትብልዎ ዘለኹም? ኣብቲ ዓርኪ ተምሃራይ፣ ኣብቲ ዓርኪ ተምሃራይ። እቲ ከምዚ ክስታይ ከም መምሃሪ እዩ፣ ግን ሰለሙን እንዳሰጎመ ዝተሳእለ፣ እንታይ ከም ኣብ ሰዓቱ ከም ዝኣቱ፣ ኣብ ሰዓቱ ከም ዝወፅእ፣ ኣብ ጥቓ ቤት ትምህርቲ ዘሎ ቅንጥብጣብ ወረቐት ኣርዩ ናብ እንዳ ጓሓፍ ከም ዘእቱ ገለ ጽቡቕ ኣብነት ናይ መህነፂ ንመንእሰያት ተበለ። ዋላ ኣብ ኣጋእዝያን ምስ ከድኩ ግን ናይቲ ቂልማሞ እውን፣ ኣርኪብና፣ ኣርኪብና። ኦኬ። ስለዚ የ፣ ሕጂ ተረዲእኒ ዝዛረቦ ዘሎ። እይ። ያ። ክቡራን ሰማዕትና እምበኣር፣ ስጋዕ ሓደ ሰብ ዝድውል ሓበሬታ ክህብ። ዝሓለፈ ወርሒ ክልተ ወርሒ ሓደ ካብቶም ጀጋኑ ፈዳይን ኣብዚ ኣቕሪብና ዝነበርና ገረዝግሄር ተወልደ ይበሃል። ገረዝግሄር ተወልደ ክልተ ሰለስተ ግዜ ደጋጊሙ መጺኡ፣ ብዙሕ እውን፣ ታሪኽ ናይ ጀጋኑ ነጊርና። ኣብ ላይን እቴካ ዘሎ ተጸበየና ሓንሳእ ስጋዕ ዝውድእ። ኣብቲ ታሪኽ ከም ዝረቦ ሕጂ እውን፣ ሓይሊ ኣባል ዒልዎ ከም ዝነበረ ነጊሩ እዩ ባዕሉ። ይኹን እዚ ታሪኽ እዚ ንሕና ናቱ ጅግንነት ዝሰርሖ ቅያታት ክነምጽእ ኢና ኣምጺእና እምበር ናብ ካልእ፣ ኮንትራዲክት ዘለዎ ቦታ ክነእቱ ኢልና ኣይኮነን ኣብዚ ኣቕሪብናዮ። ኮይኑ ከም ናይ ሕብራይ ኣገላልጻ ብዙሕ ግዜ ሎሚ ክኣቱ ፈቲኑ ነይሩ፣ ንዓይ እውን ክረኽበኒ ፈቲኑ ነይሩ። ኣነ እውን ኣስመራ ደዊለ ክፈትኖ ክረኽቦ ፈቲነ ነይረ፣ ኣይከኣልኩን። ዝኾነ ኮይኑ ብመጀመርያ ንሱ ናብ ኣስመራ ኮይኑ ነዚ ናህና ሬድዮ ምክትታሉ እንዳመስገንኩ ሎሚ ከእትዎ ኣይከኣልኩን ዲፈንድ ክገብር፣ እሱ ግን እዚኣ ሓድራ እዚኣ በል እወ ኣብታ ግዜ እቲኣ ዝነበሩ ሰባት ብኻልእ ስርሒት ከም እተታሕዙ፣ ድሕሪ ቁሩብ ኣዋርሕ እውን ኣብ ካልእ ቦታ ካልእ ስርሒት፣ እወ፣ ድሕሪ ቁሩብ ኣዋርሕ ኣብ ካልእ ስርሒት ክገብሩ ተታሒዞም፣ ካብቶም ኣርባዕተ ክልተ ከም ተረሸኑ፣ ክልተ ከኣ ብጉቦ ከም ዝወጹ፣ እቲ ሓደ ከኣ ስጋዕ ሕጂ ብህይወቱ ኣብ ኣሜሪካ ወይ ኣብ ጀርመን ከም ዘሎ ይገልጽ። እምበኣር፣ ሕድራይ ንሕና ናቱ ጅግንነት ኢና። ኦፍ ኮርስ፣ እንድሕር ሓደ ነገር ተዘሪቡ ሽዑ ክዝረብ ነይርዎ፣ ንሱ ናብዚ ከሎ ኣይተዘርበን። ብዙሓት ሰባት ኣብቲ ግዜ ንዓይ ቴክስት ገይሮምለይ ነይሮም እዮም። ኣነ ግን ብኣፈይ ክሓትዎ ኣይደለኹን። ኣብዚ ሕተቱ ዝብል መልሲ ሂቦም ነይረ። ደዊልኩም ሽዑ ንሽዑ ሕተትዎ። ንሱ እውን ኣነ ስለምንታይ ዘይተሓተትኩ እዩ ዝብል። For the benefit of doubt, I will give him a time። መጻኢ ግዜ፣ ግዜ ክህቦ ንሱ ዲፈንድ መታን ክገብር። I thank you for listening። ኣብ ላይን ዘለኻ መን ክብል? መዓሸ፣ ናዝ። ሓንሳእ፣ እ? መዓሸ፣ I think፣ ሓንሳእ መዓሸ፣ ክልተ ዝዛረቡ ኣለኹም። ኣብ ላይን ዘለኻ ሕድራይ። ሕድራይ፣ ኦኬ፣ go ahead። ያ፣ እንታይ እቲ ሓደ ነገር ክንፈልጦ ዘለና፣ ንዝኾነ ነገር፣ ከምዚ ናይ ተወልደ ይኹን፣ ከም ናይ ዓብደላ ሓሰ ይኹን፣ ከም ናይ ብርኽቲ ይኹን፣ ከም ናይ ወዲ ተኽለ ይኹን፣ ምስ ተኣሰሩ፣ ተኣሲሮም ምስ ወጹ፣ ስቕ ኢሎም ኣይኮኑን ዝስደዱ። መጀመርታ ጸብጻቦም ይህቡ። ጸብጻቦም ሂቦም፣ እቲ ምስ መለሱ፣ እቲ ስርርዕ ክንደይ ግዜ ተዛሪብና ኣለና። ናይ ጸላኢ ሰራሕተኛታት ከማን ኢንፎርሜሽን ዝህቡና ኣለዋ። እታ ተወልደ ተዛረባ ድያ ሓሶት ድያ ኣይሓሶትን እንድሕር ተፈሊጣ ተወልደ ክሰሰላ። ግን ተወልደ ዋላ መጽሔት ናይ ኤርትራ ከም ጅግና ተጋዳላይ ብጅግንነት ከምዚ ኢሉ ከም ዝወጸ ተገሊጹ እዩ። ሕቶ ነይርዎ ተዝኸውን፣ ሰብ ኣቕቲሉ ነይሩ ተዝኸውን፣ ሰብ ኣእሲሩ ነይሩ ተዝኸውን፣ ካልእ ግደፎ፣ ጀብሃ እዮም ገደፈቶን ማለት እዩ። ንሕና ግን እቲኦም ንዓይ እውን ኣብሪህለይ ኣሎ፣ እቶም ብድሕሪኡ ጅግና፣ መሓሪ ተስፋይ ኣብ ጀርመን ኣሎ፣ ካብቶም ዝወጹ ማለት እዩ። እቶም ካልኦት ከኣ ብግቦ ተፈቲኑ፣ ዋላ ወዲ ሸቃ ከማን ደሓረይ ንበይኑ ስርሒት ዝበልክዎም ምስኣቶም ዝተቐተሉ፣ ብጅምላ እዩ ተቢሎም። እንድሕር ንሳቶም ተጋደልቲ ከም ምዃኖም ፈሊጦ፣ እዚኦም ተጋደልቲ ኢልዎም ተዝኸውን፣ ቀዳማይ ነገር መሪሕዎም ኣይኮነን ከይዱ፣ ወሲዶሞ እዮም። ምኽንያቱ ዝኣትወሉ ቦታታት ስለ ዝፈልጥዎ። ኣብኡ ርእይዎም። ሽዑ እቶም ናይ ኢትዮጵያውያን፣ እዚኦም እዮም ኢልዎም ነይሩ ተዝኸውን ስኒ፣ ሽዑ ደይርሽርሽዎም፣ ሽዑ ደይኣስርዎም። እዚ እኹል፣ እንታይ ዝበሃል እዩ፣ እኹል መልሲ እዩ። ኦኬ። በቲ ስርዕና ዝረኸብናዮ ነገር ከኣኒ ረከርድ ናይ ተወልደ ኣእሲርዎም ዝብል የለን። ኦኬ። ስለዚ ኩሉ ግዜ ግን ካብ ቤት ማእሰርቲ ዝወፀ ይሕመ። ይሕመ። ንሱ ይኮነን እቲ ስርዒት ኣሎ። ኣብ ርእሲኡ ኸዓ ናይ ግድን እዩ። ከምዚ ገይረ ክብል ከሎ እቲ ሰብ ሰምዕካ፣ "ዋዕ፣ ከመይ ገይሩ ደኣ ናብዚ ሒዝዎ?" እንከልካ ናቱ መበት እዩ፣ ናቱ እንታይ ሽሙ እዩ። ይመስል እዩ፣ ይመስል። ስለዚ፣ መዓሾ፣ go ahead። ኦኬ፣ thank you ሕድራይ። እቲኣ ሕቶይ ብዛዕባ ናይ ታቶ፣ ናይ 78 ሕሹኽሹኽ ነይሩ ይዕለል ነይሩ ዝበልኩ ኣብሪህዋ ኣሎ ሕድራይ። I think እዚኣ ኬዝ ክሎዝ ድያ። ኣነ ግን ሓንቲ ምናልባት ኣብ ብኣምሆይ ሓዋ ስዉእ ግርማይ ክትሓትት ከላሲ ኣብ ዓዲ ዘለዉ ሜንሽን ጌራ ሰባት ክሓቱላ ክከታተሉላ። ኣነ መስለኒ እቲ ኣብ ቾይስ ናይ ቃላተይ ቁሩብ ትሪር ኢለ ነይረ። ሕጂ ምናልባት ኣነ ክብሎ ዝደለኹ ብጌጋ ተረዲእዎም ዘሎ፣ I know ሓደ ሓደ ግዜ ኣነ ንዓይ ዕረ እንዳጠዓመኒ ዝውሕጦ ኣሎ፣ ገለገለ ሰብ ከዓ ዕረ እንዳጠዓመካ ክትውሕጦ ዘለካ ኣሎ። ኢሞሽናል እየ በል። ጽንሓኒ፣ ኖ፣ ኢሞሽናል ይኮንኩን ኣነ፣ ኮነ ኢለ እየ ኣውፅአያ። ግን ፖለቲካሊ እንታይ ማለት እየ ነይረ ኣነ፣ ንመሰሎም ክጣበቁ ዘይክእሉ ሰባት ንመሰል ካልኦት ክጣበቁ ኣይክእሉን እዮም፣ ኣብቲ ቦታ ናይ ምጥባቅ የለውን ንምባል እዩ። ስለዚ በዚኣ ክትእረመለይ ደሊ፣ ፖለቲካሊ ንመሰሎም ክጣበቁ ዘይክእሉ ንመሰል ካልኦት ክጣበቁ ኣይክእሉን እዮም ንምባል እዮም እያ። እታ ቃል ቾይሰይ ሕማቕ ነይራ ክትኮን ትኽእል እያ። Sorry for the tough word. No problem. Thank you, bye. Thank you መዓሹ። ኦኬ፣ ኣብ ላይን ዘለኻ መን ክብል? ንዓይ ዲኻ? እወ። ተኽለ። ተኽለ። ካብ ካሊፎርኒያ። ኦኬ፣ ተኽለ። እታ ኣነ ክብላ ደልየ ዝነበርኩ ሕድራይ ኩላ መሊስዋ እዩ። ኣነ ከም ዝፈልጦ ጀብሃ፣ ሃሎ፣ ሰምዓ ኣለኻ? ሰምዓካ ኣለኹ። ያ፣ ጀብሃ ሲ ንተወልደ ገርጌስ ጨሪሻ እንገርፈቶ። እንታይ ይመስለካ ኣብቲ ናትካ ዌብሳይት ናይ ክስን ተኸሳስን ጉዳይ ኮይኑ ነዚ ኩሉ እዚ፣ I'm sorry, don't get upset with me, but እዚ መዓሾ ዝበሃል፣ you know፣ ብዙሕ ኢንተርፈር ይገብር ኣሎ። ሓንሳእ እሞ ተኽለ ሓውና፣ ተኽለ፣ ሓንሳእ ተኽለ፣ ሓንሳእ ንሳ ሰምዓኒ ዲኻ ወይ ከውፅኣካ? ቅድሚ ሕጂ እውን ተዛሪበ እዩ። ትሰምዓኒ ዘለኻ? ሓንሳእ ህድእ ኢልካ ሰምዓኒ ዲኻ? ሰማዕካ ኣለኹ። ግርም። ከምዚ ሕጂ ንስኻ ደው ኢልካ ዝኣተኻያ ተኽለ ዝበልካስ ጋዕ ትኣቱ ኣነ ኣይርእየኩምን እየ። ሓደ። ካልኣይ፣ እዚ ናይ ኩሉ ኤርትራዊ ናይ ሓፈሻ ስለ ዝኾነ ናቱ ርእይቶ ክገልጽ ኢና ንሕና ከፊትናዮ። ናይ ክስን ናይ ምክስሳስ ኣይኮነን። ንሕና ታሪኽ ናይ ጀጋኑ ክንዕቅብ ኢና ንቃለስ ዘለና። ኣብ መንጎ ኣትዩ ሰብ ተደኣ ትዊስት ገይርዎ ከኣ ሓንሳእ ሓንሳእ የጋጥም እዩ። ስለዚ በቲ ፖዚቲቭ ናቱ ትረኣኻዮ ይሓይሽ። ከም እዚ ናትካ ዌብሳይት ናይ መካሰሲ ኮይኑ፣ መካሰሲ ኮይኑ ይፈልጥ እዩ እዚ ዌብሳይት እዚ። ኦ፣ ኖ፣ ናትካ ኣይበልኩዋን። ኖ፣ ኖ፣ I'm sorry። ከምኡ እንድሕር ኢለ ተጋግየ፣ ግን እንታይ መስለካ፣ ብዙሕ ግዜ ተዓዚበ እየ፣ ኖ። ኤኒሃው፣ ዝኾነ ኮይኑ፣ እታ ኣነ ክብላ ደልየ ዝነበርኩ ሕድራይ ኩላ መሊስዋ እዩ። Very good. ካልእ ሓንቲ ክብላ ደልየ ዘለኹ እታ ናይ ብርሃነ ወዲ ባሊላ፣ ኣብቲ ግቢ ከማን ዕድል ምርካባ ከማን ዕድለኛ እያ። ወረ even 24 hours፣ እንታይ ክብለካ ደልየ፣ ኣብ ሜዳ ኤርትራ ሲ ክንደይ እሞ ዘይተሰብኡ፣ ወኻርያ ድዩ ዝብኢ ድዩ መቃብሮም ዘይፍለጥ፣ እንታይ እማኻ ክትብል፣ ኣብ ጀብሃ ይኹን ኣብ ሻዕብያ ማለት እዩ፣ ኖ። ዕድል ዘይረኸቡ እውን መሊኦም ኣለዉ። ነዚኣ እውን ኣትሊስት ሰብኣያ ከማን ኣበይ ከም ዝተቐበረሉ ምፍላጣ እውን ሓደ ዓወት እዩ ንገዛእ ርእሱ። እዚኣ ክብል ደሊ። ምክንያቱ ክንደይ ኣዴታት ስድረአን ኣበይ፣ ደቀን ኣበይ ከም ተሰብኡ ቦታ ዘይፍለጡ እውን ኣለዉ ስጋ ሕጂ። Thank you ተኽለ። ኦኬ፣ ኣብ ላይን ዘለኻ መን ክብል? ኣነ ኣብርሃም ኣሚነ ካብ ጀርመን። መርሓባ ኣብርሃም። መጀመርያ ሎሚ ዓቢ ታሪኽ ንዓኻ ከደድንቕ እየ ጥራይ ክዛረብ ጀሚረ ዘለኹ። እቲ ኢንትሮዳክሽን ዘበልካዮ፣ ዝጀመርካዮ ብጣዕሚ ፋንታስቲክ ዝኾነ፣ ዘገርም ዝኾነ፣ እንደገና እቲ ኣቀራርባ ናይ ስዉእ ብርሃነ ተስፋማርያም፣ ወላ ንስኻ በኺኻ ንኹላህና ዘብኪ ነይሩ። ስለዚ እዚ ትሰርሖ ዘለኻ ታሪኽ ሎሚ ምሸት ታሪኽ ኢኻ ሰሪሕካ። ካልእ ከብል ዝደሊ በዚ ኣጋጣሚ እዚ ብዙሓት ዘይንፈልጦም ነበርና ኣብ ግቢ ክንደይ ጀጋኑ ታሪኽ ዝሰርሑ ክዝከሩ ኣምስዮም እሞ እዚ ንኹላህና ኤርትራውያን ታሪኽና እዩ። ስለዚ ታሪኽና ስለ ዝብል ዘሎ ሕጂ እውን በርትዕ፣ ኣብ ጎድንኻ ኣለና፣ ሓበና ኢኻ። Thank you. Thank you, thank you ኣሚነ። ኦኬ፣ ኣብ ላይን ዘለኻ መን ክብል? ላይን 4 ትሰርሕ የላ መስለኒ። ኣብ ላይን ዘለኻ ሰምዓኒ ዘለኻ? ትሰምዓኒ ተዘይሃሊኻ። ሃሎ፣ ሰምዓካ ኣለኹ። ኦኬ፣ መን ክብል? ሃሎ። ያ። ናዝ ዑቕባይ ተስፋይ ካብ ኣሪዞና። ኦኬ፣ መርሓባ ዑቕባይ። ናይ ብሓቂ ምስጋና ዝግበአካ እዩ። ብሳላኻ እዩ ከዓ እዚ ኩሉ ታሪክ ዝወፅእ ዘሎ። ክትቅፅሎ ከዓ ተስፋ ንገብር። I think ኩሉ ህዝቢ ዝሰምዕ ዘሎ ከዓ፣ ነዚ ናይ ሬድዮ ናትካ ዘድሊ ሓገዛት እንተልዩ ከዓ፣ ሓቢርና ክንተሓጋገዝ ተስፋ ይገብር። እቲ ታሪክ ናይ ብርሃነ ይኹን ናይ ካልኦት ክግለጽ ዝወዓለ፣ ብመጀመርያ፣ ኣነ ኣባል ፈዳይን ናይ ኢትዮጵያ ምስ ሕድራይ 3 ዓመት ዝኾን ብሓደ ዝሰርሓኹ እየ። ብቀዳማይ እውን ጠቂስዎ ነይሩ ሕድራይ። እወ። እቲ ስርሒት ናይ ፈዳይን፣ ናይ ህዝባዊ ግንባር ይኹን ናይ ትግራይ ሓርነት ይኹን እቶም ብመደብ ንውሽጢ ከተማታት ተመዲብና ዝነበርና ይኹን ዝነበሩ ይኹኑ፣ ዝያዳ ብዙሕ ወፋይታት መስዋእታት ከም ብጻይ ሕድራይ ዝገበሩ ይኹን ካልኦት ይኹን እኳ እንተሃለወ፣ እቲ ናይ ብሓቂ ካብ ሙሉእ ህዝቢ ኤርትራ ክምስገን ዝግብኦ ህዝቢ ከምዚ ብርሃንን ከምኡ ዝኣምሰሉ ብመግለጺ ተሓባበርትን ስሩዓትን ኢልና ንጽውዖም። ግን እቲ መጸውዒ ንሱ ይኹን እምበር ካብ ተጋዳላይ ንላዕሊ ኮይኖም ምስጢራት ናይ ውድብን ናይ ቃልስን ናይ ህዝቢ ኤርትራን ዓቒቦም ምስ ስድራ ቤቶምን ደቆምን ህይወቶም 24 ሰዓት ኣብ ተጠንቀቕ ዘሕለፉ ብምሉኦም ጀጋኑ ህዝቢ ኤርትራ ምስጋና ከቕርበሎም ብስም ብርሃነ ይኹን ይፈቱ። Thank you፣ ኣሜን። ንሶም ከዓ እዮም እቶም ቀንዲ ክምስገኑ ዘለዎም። ንሕና ልክዕ መደባት ተዋሂብና ንሰርሕ ነርና፣ ግን ናይ መከላኸሊ ዕድል እውን ነርና። እቶም ህዝቢ ግን፣ እቶም ስሩዓት ንብሎም ግን ካብ ተጋዳላይ፣ ካብቲ ፈዳይ ንላዕሊ ኮይኖም፣ ሙሉእ ህይወቶም ዘሕለፉ ናይ ብሓቂ ክምስገኑ ዝግብኦም እዮም። ክሳዕ ሎሚ እውን፣ ምስግንታ ዝበሃል ጥራሕ ዘይኮነስ ጻምኦም ክፍደዩ ዝግብኦም ህዝቢ ኤርትራ ሙሉኡ ጻምኦ ዝረኸበሉ ግዜ የለን። ብዝኾነ ግን ናይ ብሓቂ ከመስግን እንደሊ ደጋጊመ ምስጋና ይብጽሓዮም። Thank you, thank you very much. ብካብኡ ቀጺሉ ንሕድራይ ምናልባት፣ እዚ ዝገልጾ ዘሎ ነገራት ብሓደ ከለና ገለገሊኡ እኳ ዝወፅእ ነበረ እዩ። ግን ተኣፋፊ ስለ ዝነበረ ብምሉእ ንዕለሎ ኣይነበርናን። ንምግላጹ፣ ንሱ ይኹን ካልኦት ብሰብ ይኹን ናይ ሓቂ ምስጋና ይብጽሓዮም። ሓንቲ ኣብ መጻኢ ግዜ ሕድራይ ምናልባት ክገልጻ ዘለዎ ዘዕላልናላ ቅድሚ ሕጂ ዝነበረት ዝብላ፣ ናይ ካብ ሜዳ ኣትዩ ብዙሓት መንእሰያት ዝእሰረ ገብረ ሚካኤል ዝበሃል፣ ብዛዕባኡ ኣፍልጦ እንተልዩ እኳ ኣብ መጻኢ ግዜ ክትገልጻ ይሓተካ። ስለምንታይ ትፈልጦ ዘለኹም ምክንያት ኣሎ። ኦኬ። ተታሒዙ ምስ ናይ ዶክተር ፍጹም ዝተሓዝ ነገራት ስለ ዘለዎ ማለት እየ። የቐንየለይ። Thank you, thank you፣ ኣሚነ። ኦኬ፣ ኣብ ላይን ዘለኻ? ናዝ። መጀመርያ እታ ኮምፒውተር ከሚት ግበራ። ናዝ። ያ፣ መጀመርያ መን ክብል? ኣነ ሕድራይ ናዝ ዝብለካ ዘለኹ። ኦ፣ እሞ ኣብ ሓንሳእ ጽናሓኒ። ኣብ ላይን ኣቲኻ ዘለኻ ኮምፒውተርካ ሚዩት ግበራ፣ ዲስታርብ ትገብር ኣላ። ኦኬ፣ ሕድራይ፣ go ahead. ናዝ፣ ኣነ እንታይ እዚ እታ ሽሙ ናይ ሰብ ዝበሎ እኳ ኣይሰማዕኳን ኣለኹ። እታ ኣነ እውን ኣይሰማዕኳን፣ ግን ኣሚነ ክትረኽቦ ትኽእል ኢኻ። ንዕቑባይ ጥራሕ እዚ ኮንታክት ይበኒ። ዕቑባይ፣ እዚ ክዛረብ ዝጸንሐ፣ ኢልካ ዝረአ ክታይ ኣይኮነን። ገሊኦም ሕጂ ነብሱ ስለ ዘይገለጸ፣ በዓል መምህር ኣብርሃ ኣሚነ ነብሶም እንታይ ከም ምዃኑ ኣይገልጹን ኣለዉ። ግን እዞም ዝድውሉ ዘለዎም፣ እዞም ኣራኺብካና ዘለኻ፣ ካብ ሙሉእ ዓለም ክሳብ 250 በጺሐ ኣለኹ ኣነ፣ ናይ ብጾትን ናይ ካልኦት ስርዓትን፣ ናይ መንግስቲ ደገፍቲ ድዮም ናይ መንግስቲ ደገፍቲ ብዘየገድስ ታሪኽ ንገልጽ ስለ ዘለና። እምበኣር ዕቑባይ ኣብ ምምሕዳር ከተማታት ኢትዮጵያ ምክትል ናተይ ኮይኑ፣ ጅግንነቱ ካብቶም ዝለዓለ ጅግንነት ዝገበሩ፣ ኣብ ኣእዳዉ ገለ ክፍት እንድሕር ኣቢልዎ ናይ መውጋእቲ ዲፕሎሙ ኣብ ነብሱ ሒዝዎ ዝኸይድ ዘሎ ጅግና ተጋዳላይ እዩ። ኦኬ። ምስኡ ክንደይ ነገር ሰሪሕና ኢና። ብጠባዩን ብሳይ ዝበሃልን ጠይቂ ዓይነት እዚ ዝኾነ ጠባይ ተሰኪሙ ክኸይድ ዝኽእል ጅግና ወዲ እዩ። I am proud of him and ምስኡ ኮንካ ምስራሕ ከማን ብጣዕሚ እዩ ዘሐጉሰኒ። ኣይጠቐስክዎምን ኣለኹ እምበር ምስ ዕቑባይ ኮና ምሳና ዝነበሩ ሰባት ሊስት ገይረ ኣለኹ። ኩሉ ግዜ ከም ተንኪፈልካ ኣለኹ ነቶም ኣስማታት ዘለውን ስውኣትን ክጠቅስ ደልየ ኣለኹ። ያ። ዋላ ሓንቲ ግዜ እንድሕር ሂብካኒ ኖ፣ ክበካ ኢና። ኣለሙን ሙሉእ ተሓባባሪ ገይሩ ፖስት ክገብሮ እዩ። ኦኬ፣ ምስታ ናይ ዓለም ሰዓት ከኣኒ የብለይን ሕጂ። ኣብኣ ከለኹ ከብላ ዓለም ከኣኒ ንኹላትና ከም በዓል ዕቑባይ ዝኣመሰሉ፣ ከም በዓል ወዲ ኣሚነ ዝኣመሰሉ፣ ንኹላትና እዞም ንራኸብ ዘለና ሕጂ ከም ኮንፈረንስ ዓይነት ከዳልወልና እሞ ንኹላትና ተራኺብና። ፈዳይን። ተትራኸብ ከመይ ጽቡቕ ነይሩ፣ ግን ያ፣ ከምኡ ዕላማ ኣለዎ። ሰናይ ዕላማ ንኹልኹም ፈዳይን ዘለኹም ክትራኸቡ። ኦኬ፣ ዕቑባይ፣ ሕድራይ፣ ኣማ ኣብ ላይን ዘለኻ መን ክብል? ኣነ ተኽለ እየ። ተኽለ። ተኽለ ካብ ቶሮንቶ ዝብል ኣለኹ። መርሓባ። እወ፣ እንታይ ክብል ደልየ፣ እቲ ትገብሮ ዘለኻ ኣስተዋፅኦ ቀሊል ኣስተዋፅኦ ኣይኮነን። ዓብዪ ኣስተዋፅኦ። ሓደ ሰብ ኢኻ ንስኻ። ነዚ ክገብር ዝነበሮ ሓላፍነት ዘለዎ ግን ኣሎ፣ ኣይገበሮን። ታሪኽ እዞም ጀጋኑ እዚኦም ክትገልጽ ብምኽኣልካ ግን መጀመርታ ኣመስግነካ። ብድሕሪኡ እውን ነዚኣቶም ኩሎም ከምቲ ክትብሎ ዝጸናሕካ ኮንፈረንስ ገይሮም ታሪኾም እንተ ደጽሑልና ዝሓሸን ዝበለጸን። ግን ንስኻ ቀጽል፣ ኣብ ጎንኻ ኣለና። ብዝኾነ ነገር ከዓ እንተሓበርካ ድልዋት ኢና። I thank you. That's why ብርሃነ ተስፋ ማርያም, Eritrean, an Eritrean is not never alone. It never is alone ዝበለ። I know ኩልኻትኩም ምሳና ከም ተሓባበሩ። ግዜ እንዳኣኸለት ከዳ ሕጂ መን ክብል ሓፀር ሕቶ ተሊካ። ኣብ ላይን ዘለኻ? ሄሎ፣ ኣብ ላይን ዘለኻ? ያ፣ መን ክብል? ሄሎ፣ ኣነ ኣነ ትብልኒ ሳባ ኣለኹ። በሃል። ሳባ፣ ኦኬ። ካብ ኖርወይ ዝውል ኣለኹ። ካበይ ትድውል ኣለኺ? ሓፍቲ ስውእ ስርኣያ እየ፣ ሕድራይ ዝገልጾ ዝነበረ። ሕድራይ ሰምዓ ኣለኻ? ሰምዓ ኣለኹ፣ ሰምዓ። ኦኬ። ቀጽሊ። ሓፍቲ ስውእ ስርኣያ እየ፣ ሕድራይ ከመይ ኣለኻ? ከመይ ኣለኺ? ከመይ ኣለኺ? ነዊሕ ግዜ ኮይኑ። ጽቡቕ። ኣጌስ ሓንቲ ግዜ ተራኺብና ነበርና፣ ሰዓት ዘጋ ንጥቀም ዳርኮን። ኣነ ንእሽተይ ሓፍቲ እየ። ኣራይ፣ ኣነ ሓው ተጋዳሊት ናይ ጀብሃ ኣብ ሜዳ እየ ነይረ። ኦኬ። ጽቡቕ ታሪኽ ብጣዕሚ ንዖም ስለ ዝኸዱ ኢና እዚ በፂሕናዮ። ብጣዕሚ ምኽንያቱ ዝሕጉስ ታሪኽ እዩ ዝሰምዕ ዘለኹ። ቀጽሎ፣ በርትዕ። እቶም ዝተረፉ እውን ኩላቶም ከማን ከምኡ ክንገረሎም እውን ኩላና ሰብ ሙሉእ ተስፋ ኢና። እታ ወላዲተይ ነዚ ደይ ምስማዕ ምስ ናይ ወዳ ጓል ምኻዳ ብጣዕሚ ግን ኣነ ሕጉስቲ እየ። በዓል ኣርኣያ በዓል ሰሎሞን ስለ ዝኾኑ እዮም ናጽነት ተረኺባ። ግርማይ ከማን፣ ግርማይ ዝወልዲ ትገልጾ ዝነበርካ ጓል 10 ዓመት ነይረ። ኣብ ኣፍ ደገ ገዛና ኢዱ ተንጠልጢላ እንዳቐጥቀጡ እንዳዓባዩ ይፅሞ። ስጋብ ሕጂ ናይቲ ወዲ ገጽ ክሳብ ሕጂ ካብ ዓይነይ ኣይከይድን እያን። ጓል 10 ዓመት ነይረ ማይ ክደፍእ ወፅየ እንዳቐጥቀጡ ካብ ደጋ ሓሙስ ኣምፅሞ ጸጋመይቲ ኢዱ ተንጠልጢላ ሃላ። ካብኡ ዝኣክል እያ ንሜዳ ከይደ። ቀጽል በርትዕ፣ ጽቡቕ ታሪኽ ሰሚዕና። Thank you። የቐንየለይ። የቐንየልና። ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ክንዓጹ ኢና። ቅድሚ ምዕጻወይ፣ ንሕድራይ ዕድል ክህቦ እየ። እሪ ከለኹ ብዘይ ዕረፍቲ ቴሌፎናት ይድወል ኣሎ። Unfortunately ሰዓት ስለ ዝኣኸለት ክቕበል ኣይክእልን እየ። ንሓውና ሕድራይ ምናልባት ክትላበዎ ደሊ ነገር እንተ ደኣ ሃልዩ፣ ብመጀመርያ my apology፣ ኣብቲ ዘለኻዮ ቦታ ክትበጽሕ ዘይምኽኣልካ ሎም ምሳና ኮፍ ኢልና ናብዚ ምውዓልካ የቐንየለይ። ክትዛረቦ ደሊ ነገር እንተ ደኣ ሃልዩካ ኣብ እወ፣ መንገዲ እቲ ብጣዕሚ መሊሹ እንዲ ዝሰፍሕ ዘሎ መዓት ብራንችታት እንዳወሰኸ ዝኸይድ ዘሎ ግን ጽቡቕ እዩ። እዞም ካብ ደገን ካብ ኩሉ፣ ካብ ርሑቕን ካብ ቀረባን ዝድውሉ ዘለዉ ኩሎም፣ ዝበዝሑ እቶም ዝዛረቡ ዘለዉ ብጾትና ነበሩ እዮም። ሕጂ መብዛሕትኡ ግዜ ግን ኣብ ሓደ ሓደ ዘረባ ባሞይ ነጢረ ዝተገርኮን ኣስማት፣ ይቕረ እንዳበልኩ ከብል መጀመርታ፣ ብሓንቲ ደቂቕ ክትውድኦ ተኾይንካ እዩ። እሞ ብሓንቲ ደቂቕ እዩ ዝውድኦ። ተዘየሎ ጽባሕ ሰንበት መሊስካ ክትቅጽሎ ትኽእል ኢኻ። ደሓን ሕራይ ውድእቲ እያ። ኦኬ። ካብተን ስውኣት ሓንቲ ፀሃይነሽ ትበሃል ስውእቲ ታረቀ በራኺ ካብ ኣዲስ ኣበባ ሰዲዱ ንማሕበር ደቂ ኣንስትዮ ኣኼባ ክትመጽእ ከላ ድሓርቲ መሰነይታ ወረቐት ስለ ዘይነበረ እቶም ተጋደልቲ፣ ድዮም መሊሶማ ዋላ ብድሌታ ተመሊሳ ክትምለስ ከላ ሻምበል በለው ዝገብሮ መጥቃዕቲ ዝገበሮ መቕዘፍቲ ናብ ህዝቢ ኤርትራ ኣብኡ ካብ ነብሳ ከተድሕን ካብቶም ኣብቲ ውሕጅ ኣትዮም ዝተሰውአት ጅግና ከም ምዃና ዋው። ንሳ ናይ ኬሚስትሪ ሜጀር ዝወደአት ከም ኣሲስታንት ናይ ፕሮፌሰር ኮይና ከዓ ትሰርሕ ዝነበረት እያ። ካብተን ብህይወተን ዝነበራ ተጋደልቲ ዘይጠቐስክዋ፣ እዚ ዘሊለያ ኩሉ ጽሕፍቲ ከላ ከመይ ገይረ ከም ዝገለጽክዋ፣ ከም ዝሰገርክዋ፣ ሶሪ፣ ብርኽቲ ፍስሃየ ጓል ህዝባ ተባሂላ፣ ንሳ ኸኣ ምሳና ዝነበረት ተጋዳሊት እያ። ካልኣይቲ ጸሃይቱ፣ ፍልይ፣ ጸሃይቱ ሰይቲ ተስፋይ ሃይለ ከኣኒ ፍልይ ዝበለ ነገር፣ ኩላትና እቶም ንፈልጣ፣ እቶም ንኣቱ ዝነበርና ክንምስክር ብዙሕ ነገር ዝገበረት እያ። ገሊጽካ ይውዳእኒ፣ ግን ሓደ ፍሉይ ለይቲ፣ ኦልሞስት ወዲ 8 ወርሒ ዝኸውን ጥንሲ ከለዋ፣ ካብ እንዳ ተስፋ ሃይለ እቲ ኣቑሑት ገለ ንወስዶ ነይርና። ሕጂ ሾርት ኾንና ሰብ። ተስፋ ሃይለ ወሲኽና ሾርት ኾንና፣ በይና ክንገድፋ ዝሓሰብና። ሓንቲ ባኮ ትተርፍ፣ ነታ ባኮ ተሰኪማታ ክሳብ ኣብቲ ገምገም ናይ ሓዝሓዝ፣ መንጎ መምህራን ጭራን መንጎ ሓዝሓዝን፣ ምስ ጥኑስ ከብዳ ብጸልማት፣ ኣይትኸድን ኢኺ ተበልናያ፣ ተመሊስና ክንወስዶ ኢና። ኖ፣ ኖ፣ ክኸይድ እየ ገለ ኢላ። ሰብኣይን ሰበይትን ተሰኪሞም፣ በዚ ከምዚ ጉያ ኢላ ክገልጾ ቀሊል ነገር ኣይኮነን፣ ግን ምስተን ጀጋኑ፣ ኦኬ። ስርዓትና። ያ። ካብቲ ናይ YMCA፣ You don't have time፣ ግዜ ኦኬ፣ የብልካ። ክልተ ሰባት፣ ሰለስተ ሰባት ኣስማቶም ጥራሕ ክህበካ እየ። ስዉእ ኣባ ኣጎስቲኖ፣ ካብቶም ኣብ YMCA ኣብ ኤቨርላስቲንግ መጺና እንዳ ዘዕሉና ዝነበሩ፣ መምህር መዋእል መብራህቱ፣ ጅግና መምህር መዋእል መብራህቱ፣ ከምኡ እውን መምህር ኣለማዮ ወትሪ ሕጉስ፣ ደጋጊምና ነብሎም እዚ ንጽውዖም ነርና፣ ክንደይ ክንደይ ትምህርቲ እዮም ዝምህሩና ዝነበሩ። ስለዚ ሓንሳብ ሓንሳብ ንዘልል ኢና፣ ግን ኣብ ደገ ይኹን ኣብ ውሽጢ ዝኸውን፣ እታ ርእስትና ኸኣ ከምታ ንብላ ዘለና፣ ተኽለ ድዩ ካብ ካሊፎርንያ ዝደወለልካ፣ ሕጂ ዕላማና ታሪኽ ናይ ጀጋኑ ኢና ነብል ዘለና እምበረ፣ ናይ ምክሳስን ናይ ፖለቲካን ኣሎ። ንምሳሌ ቫይናክ እንተጠቐሱ፣ ንምንታይ እዩ ናይ ቫይናክ ዘይነበርካዮ ትጠቕሶ? ምስኡ ዝተሓባበረ ናይ ከተማ ታሪኽ ስለ ዘለና፣ ናይ ሻዕብያ ድዩ ናይ ህዝባዊ ግንባር ድዩ ስለ ዝኾነ ታሪኹ ክዓብጠሉ ኣይደልን እየ። ናይ ውሽጢ ይኹን ናይ ህዝባዊ ግንባር ይኹን ናይ ጀብሃ ይኹን እቲ ንኤርትራ ኢሉ ዝተሰውኡ ጀጋኑ እንታይ ገዲሹና ብሽም ብውድቦምን ወይ ብሕጂ ኣብ ደገ ዘሎ ነንበይኑ ውድቦምን ሽም ሂብና ነብሎም። ኩሎም ጀጋኑ መንግስቲ ጀብሃ ዶ መንግስቲ ሻዕብያ ክትወጽእ ኢላ ዝወጹ ይኮኑ። ኤርትራ ነጻ ክትወጽእ ኢላ ዝወጹ ስለ ዝኾኑ ነዚ ኣብቲ ዘእትወና እታ ታሪኽ ተኸፊታ ዘላ ክትዓቢ ንሪኣ ኣለና እዛ ትገብራ ዘለኻ። ታንክስ ቱ ዩ። ስለዚ ንዕኡ ነሀፍትሞ ጥራሕ፣ ንዕኡ ነሀፍትሞ። ኣነ ሕጂ ዘምህረት ኣብ ውሽጢ ከሎ ንዘምህረት ዝገበርናዮ ቅያ፣ ንሱ ዝገበሮ ቅያ ባዕሉ መታን ከብሎ ገዲፈዮ እምበረ፣ ክሰግሮ ኣይክእልን እየ እንታይ ዝበሃል። ዘምህረትን ዳዊትን ከይዘከርኩ ሕድራይ የለን ማለት እዩ። ዓቢ ታሪኽ ኣለዎም ኣብቲ ግዜ እቲ ብዘየገድስ። ዘለኹ ነሀፍትሞ ጥራሕ፣ ነሀፍትሞ ጥራሕ። ዘለና ኸኣ ንራኸብ፣ ትድውሉለይ ዘለኹም ብጣዕሚ ዘብል እዩ። ዝድውሉለይ ዘለዉ ታሪኽ ተዝነግረኩም መመሊሱ ዘዕቢ፣ ኣይኣኽለናን ዋላ ዓመት ተተዛረብና። ስለዚ ንቐጽሎ ጥራሕ፣ ንሰንዶ። Alright, thank you ሕድራይ። ክቡራን ሰማዕትና ንኹልኹም፣ እቲ መጸናንዒ ንኪኪ ጸጋይ ዝሃብኩምና ምስጋና እንዳቕረብኩ፣ ከምኡ እውን እቲ ታሪኽ ናይ ኤርትራውያን ሰንበት ሰንበት ከይተሓለልኩም ጽን ኢልኩም ሰሚዕኩም ኣብዚ ምስታፍኩም፣ የቐነለይ እንዳበልኩ ናይ ሎሚ ምሸት መደብና ኣብዚ ንውድእ።